በዕለተ ምንዳቤ አጽምጽነከ
ጸሎት
ዳዊት ነቢይ በከመ ጸለየ ኀቤከ እግዚአብሔር አምላኬ እንዘ እብልከ ጸወንየ ወታድኅነኒ እምደ ጸላእት ወዐቃብየ ትከውነኒ ወድከ ሚመንየ ወዘመነ ፍርቃን ረዳእየ ወምስካየ ወሕይወትየ ወታድኅነኒ እምእደ ገፋእየ ሃሌሉያ በስብሐት ጽዋከ ንጉሴ ሚካኤል መልአክ ወጸልይ በእንቲአነ ወለነፍሰ ኩልነ መልአክየ ይቤሎ መላእክት ሰምሮ መልአከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኖት ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ጉቡአን ወሰላም ለማርያም ዘሳዳ ማኅበረ መላእክት ወስታይነ ክርስቶስ ወልሙ ሰላም ለክሙ ሰበከ ስታፍየ ለውዳሴክሙ ፍሬ ማህሌት ልሳንየ የትክስ ምስሌየ ሀሎ ምስሌየ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእከል ለማርያም ሰላም ለተሳተፈ ስማተ ኩሉ ሰላም ለመላእክት ወለማኅበረ ኩሉ ጹባነ መንግሥት ወስብሐት በሰማይ ዘላሉ ሰላም ለአብ ገባርየ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት
ዘእምቅድመ ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል የሥላሴ ወፀወል የሥላሴ በስመ ሥላሴ ከተልሽ ሰላም ለኩልያቲክሙ እለ ሩያን በአካል ዓለመክሙ ሥላሴ አማወ ጸበሳል እምኔክሙ አሐዱ እግዚአብሔር ተፈጸመ ተስፋው በማርያም ድንግል ወበቀራንዮ ተተክለ መድኃኒት መስቀል
አካል
ኃጢአተ ሕዝብች ተበውሃለች እምአብ ወወልድ ወመንፈስ ቅዱስ ከመ ትኩኒ ተንከተመ ለውሉደ ሰብእ ለሕይወት ዘለዓለም ለኪደሉ ከመ ትኩኒ መድኃኒቶሙ ለመሃይምናን ሕዝብኪ ኦ መድኃኒተ ኩሉ ዓለም ወልድኪ ሳይሎ ይክፍለነ ሰአሊለነ ቅድስት ወ
ሰላም ለክሙ ሚካኤል ወገብርኤል
ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አብኒን ወራጉኤል ወሳጉኤል ወሰላም ለቅዳሴክ ትጉሃነ ሰማይ ዝክሩነ በጸሎትክ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አብኒን ወራጉኤል ወሳጉኤል ሊቃናተ ዘሰማያዊ ማይፈን በእንተ በጎ ቀቦዋ ለዛቲ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑ አብኒን ወራጉኤል ወሳጉኤል ወሰላም ለከናፍሪክም ከመ ትቀቡነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ መላእክተ ሰማይ ሳሉ ለነ አስተምህሩነ ቅድመ መንበሩ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብእ አሃዱ ለይባርክ ወለካ እዞ ዲበ ንስረ እሳ ዘራማ ማሌታ ሚካኤል ማርኤረ ዜማ ለረዲኦትከ ዲበ ነሲማ ለማይበረነ ከዋላሃ እከ ወፍዝማ ምራደነኪር አክን ውሃ ወግድማ ሰላም ለሚካኤል ዘነድ ሱራሁ ይትካሃን ወትረ በመስዋይሁ ቅዱሳን አሐዱ ለይተጉ አዋዝ ባርያ መዓልይሁ ወባደ ስብሐት ክሩነ ይደንስሱናሁ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋስ ቀረ
ለመንግሥቱ ለቃ ሞገሰ ክብሩ ሚካኤል ለተላፊኖስ ባዕል አልቦ ዘይትማሰለከ በልማደ ምሕረት ወሳኝ በለባቲታ እትከ ማርያም ድንግል ወትን ዝክረ ወዳሴሆም ለነቢያት ወሐዋርያት ለጻድቃን ወሰማዕታት ላዕላፍ መላእክት ዘረማ ኃያላት ለምልዕተ ጸጋ ማርያም ቡርክ ወለስግ ወላ ነባቤ እሳት ነውየጥን ዝክረወ ሶታ ለመንፈሳዊ ትርክ ዘመናልሁ እምከና ፍሬሃ ኢየሩሳሌም ተጸውረ በማኅፀና እሳት ዘኮሬብ ወያዋያ ነዶላ ማፀን ዝትየ ማርያም ይከብር ምስቢ እምጽርሐ አርያም ዘላይሉ ወእምክሩቤል ትርቢተ ተጻተ አውራሃ ዋህስተለተ ጾረ ዘይጸወር መለኮተ አግመረ ዘይረመሳ እንተ አስዮ ለእግዚአብሔር አተ በእንተ ኩሉ ዘገብረ ሊተ ረሲም ይሞ አስኑረ ግብተ ማርያም እግዝእትየ ዘሜት ጌሳት ደረበ ጻሳኑ ዘለክቤተ ሰላም ለአፉች አፈ በረከት ሩዕ አንቀጸ ቅዱስ መጽሐፍ አማይጽንኒ ማርያም በኪዳንኪ ኢታፈር ቅድመ ወልድኪ ወመላእክቲሁ አእላፍ አመሰሮ ልሳን ይትመተር ወይሃተማ ሰላም ለዝክረ ስምች ዘመንክር ጣዕሙ ለወልድኪ አምሳለ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይባረክ ወይትሐወስ ስሙ ጌተሴማኒ ፈለሰት ሀበ ዘሉዓሌ መካን ውስተ ቤተ መቅደስ ረባቢ ዘመሳክዊሃ ብርሃን አንቀጸ ጻድሎ ማርያም ጽላተ ኪዳን ኩሎ ይብልዋ ባሕግሮ ዘዕብራይስጥ ልሳን ዕፀ ጳጦስ ይእቲ በአማን ቅድስተ ቅዱሳን መቅድሐ ከርሳ ተቀድሐ አስራባተ ወይን ወበውስቴታ ተሠርዓ ኩሉ ይብልዋ
ዘበእብራ አይስቴ እንተ በአማን ቅድስተ ቅዱሳን መቅድ ሀከርሳ ተቀድሃ አስራባተ ወይን እስቴታ ተሰአኩ እርባ ኩሉ ከ
አስራ ሁሉ
ጽ
እንተ በአማን መዝገቡ ለቃል እጸጳጦስ እንተ በአማን አንቀጸ ብርሃን እጸጳጦስ እንተ በአማን ጽጌደ ወላት ሐረገ ወይን ዘእምነገደ ይሁዳ እንተ ሰረጸት ለሕይወት
ኩሉ ይብልዋ ባሕብሮ ዘበብራይስጥ ልሳን ዕፀ ጳጦስ እንተ በአማን ቅድስተ ቅዱሳን መቅዳ ከርሳ ተቀዳ አስራባተ ወርቅ ወበውስቴታ ተሰራ ቁርባን ሰላም ለፈልሰተ ሥጋኪ ሀበ ህንፃ ሕይወት ዘተሃደሰ እምቅድመ ዝኔ ሀብየሁም ሥጋ ወልደኪ ፈለሰኝ ቤዛዊተ ዓለም ማርያም አስተበቋች አንሰ ትቤዝዊ በኪዳንኪ ዘዚአየነስ እስመ በሰራዊት ቀባተኒ ፈውሰ ደብተራ ፍጽምት ዘጳውሊ ወማይደሮ በጽድቅ ዘገብራ ካሊ ፈለሰትም ዘይበሊ ሀበኢ ይበል በመሰቆ ዘየሃሊ ዳዊት አቡሃ ዘወልዳ ዋሊ ማርያም መክፈልተ ሰናይ ዘኢያሃይድዋ ይእቲ ጸምር ጸዓዳ ዘእምነገደ ይሁዳ ሰረገላ አሚናዳብ ንብረታ ሰላም ሰላም ለዝክረ ስምኪ ሀዋን እምነከል በኔ ወቁስ ወብነ ሰንበልትሙ ማርያም ድንግል ባሳቢ ትእዛዝ ይስከኒ ለለጽባሁ ወይነ ፍቅርኪ አዚዝ ከመ ይሰቅዮ ውሒድ ለሰናያት ሰላም ለኪ ማርያም እመ አምላክ ወልድኪ ጽዋት ውስተ ሕይወት ወመንግሥተ ክብር ሰላም
ዘተንይደ ጽፍሮ ለአቦች በከናፍሬው ማርያም ድንግል እግዚአብሔር ጽሩ ለገብርኪ ዝትየ ይትድግኒ ከመ ይቤሎ ይሰራይቴኑ መምኩ ሰላም ለርእስኪ በቀባ ቅዳሴ ሩስ አኮ በቀባ ደነ ማርያም ድንግል ንጽሕተ ሥጋ ወነፍስ ያንሳኒ እምነድብ በፍመ ቁርባኑ ቅዱስ አዝዝዮ ለሱራፊ ዘሰማይ ቀሲስ ሰላም ለገጽኪ ዘትቀይልይ እምስነከ ዋክብት ወወር ወእምስነ ፀሐይ መብርሂ ማርያም ድንግል ፍናት የሰርሂ በመዓልት ወበሌሊት ይርከበኒ ጸናሒ መስከርታ በሳ ዘይጠፍር ወግበተይ ሰላም ለቀራንብት ደመናተ ብካይ እለ ኮና አማይ መመ ወልድኪ ቅናተ ቀያፋ ዋሃና ማርያም ድንግል ለባሲተ ንጹሕ ቅድስና አስምኒ ነገርት ዘያስተፌስ ህሊና ከማዘሳች ጥቀ ዘመላከ ዜና ማርያም ድንግል እንተ ይተአምር ጋዘን አዘዝኒ በንባብኪ እመልብ የተከዘ በሀብለ ሶከካ ጽኑ ይኩዞ ሰላም ለሕፃንኪ እለ ሰምዐ ቃሎ እግዚአብሔር ሶበ ለገብርኤል ተመስሎ ማርያም ድንግል ጽሕፍት ለተሳህሎ ሶበ ለልብየ እሳተ ሐዘን አይለ ያጽማኒ እላ ነገርየ ኩሎ ሰላም ለመላእክትኪ በእሳተ አንብዕ እለውያ ጊዜ ሰቀሉ በኵረኪ ውልደ ራሔል ወልያ ማርያም ድንግል ለነፍሴ ደብረ ምስካያ አድነኒ ማበደም ለአናብስተ አብካራያ ከመ ማይፈር ጠቢ ወሚመንከንያ ሰላም ለአኢናፍ መሳከ ወሴናይ መዓዛ ይኸይዝ ፈድፋደ ፄናሲህን ዘተረጴዛ ማርያም ድንግል ለሕይወቴ ምርጉዛ ሰዋስው ዘምድር ወዛ እንተርየቺ ወሬዛ አመለተ ፍዳ ኩነኒ ቋወመ ወቤዛ ማርያም ድንግል ወተጽባ ባልህኒ እምነ ወይሌ ወአንግፍኒ እምላክ እስመ ለልብየ ሐዘኑ ብዙ ሰላም ለአፉኪ ዘሰአመር እዛበ አይሩብ ውእቱ በጊዜ ኮነ ሕፃን ማርያም ድንግል ዘትጼንውሲነ ኀፍረተ አበሳ ሶበ ገጽ የተከን ለናዝዞትየሙ ብጽሕ ፍጡነ ሰላም
ሰላም ለአስናንች ሀሊበወ ዘተዛወጋ ወመራእየ ቅሩጻትም ለምጸባርጋ ማርያም ድንግል ለደብተራ ስም ታቦተ ሕጋ አፍቅርኒ በለነትካ ለብእሴደ ወስጋ ዘያብብ ዘያሐስስ ጸጋ ሰላም ለልሳንች ሙሐዛሌ ወማን ዘተነብዮ ፍቅር ማርያም ድንግል ወለተቱ አድባር ህብኒ ማነጸር ዋንጽኒ እምነው እስመ ተስፋ የአንቲ በሰማይ ወበምድር ሰላም ለቃልች እማስካለው ወእምድምፀ ናብሊስ አዳም ዘረሶ ማርያም ድንግል ዘብርሃኔ ወተቋም መጣው ከዘላልየ ማይበለ ዝንቱ ዓለም ከመያርም ገስጽዮ ማሪት ሰላም ለስንፋስኪ ዘማዛሁ ሕይወት ከመመዓዛ ዕፅ ፍሩይ ዘውስተ ገነት ማርያም ድንግል ቤተ ቅድሳት ጽንዕኒ ውስተ ሰናስ ወሰውርኒ ሞት በአክናፍች ርግየ ይርኒ ሀብየ ሰናይተ ርግየ መዓዛ አፉሃ ከመ ኮል ወኩሉ ነገራ በሰላም ሰላም ለኩርኤች ሰናየ ሞይን በከመ ይቤ ሰሎሞን ማርያም ድንግል ለባሲታ ብርሃን ክነኒ ገርዘነ ጸጋ እያጽበኒ እርቃን ዘያነብዎ ጠቢባን በኪ ሰላም ለክሳድች ቃማንጽ ዘአነቅ ከማዋልድ አኮ ብሩረ ወርቀ ማርያም ድንግል ዘተመሰልች ማይነቀ ሕይወት የምንዝላል መተሰተዋሃልከ ወስክኒ ክራማተ ዝገብር ጽድቀ ለመታክብትች እለግሙሳት እማንቱ ደጅጋ የምናሉቱ ማርያም ድንግል ለሆሴ ሰርወተርሴቱ በልኒ ዝትየ ጻይቀ ህሊናየ ዝንቱ ፍኖቴማን ይምራከ ወይታቆጥበቱ ሰላም ለባን ለዘባነች ዘባነች ሩብ ዘአቤ ሀዚሎ እሳተ ወምርስነ ነዶ ይሁየ ማርያም ድንግል ፈጻሚተ ኩሉ ጻድቅ ሀብኒ ዝትየ ዘተመነኩ ሰናየ እንበላ ጽርኦ ፍጡነ በዚሃ ጊዜ ሰላም ለእንግዳች ለእሳተ መለኮት ምርፋቁ ዘይጬድስ ነፍሰ ወያጢሞቁ ማርያም ድንግል ለነዳይን ወያወርቁ እመነገደ ሩቀ ወረራቁ እያሐዝኖ ለሲሳይ እስመ አንቲ ስንቁ ሰላም ለሕፅንች ለጥበበ ሰማይ ምዕራፋ ዘይትረከብ ሱታፋ ማርያም ድንግል ጸጋዊተ ሰላም ወተስፋ ኩነኒ እግዝእትየ ቅድመ ጸርየ ሀገር
ከሞት አፈርቲያት ዘሴውን ወከንፋ ለአእዳውች እሳተ መለኮት ለገሰሳ አቋፈ ቡሩር ወወርቅ ለስርጋዊሆን ያሰሳ ማርያም ድንግል ለመካን በከርሳ አንጽኒክ ዝትየ ለፍትወተ ዓለም ርክሳ በዲበ ሥጋየ ኢትበር በጊሳ ሰላም ለመዛርች ዘተረሰ የኃይል ከመይጹራ ነበልባለ ማርያም ድንግል ታጣች መምሰለ ኃጢአት ለገብርች እመፈድፈደ ተለአለ ከመትክም ዘባዊ ረስይንሁለ ሰላም እብል ለኩርናእች እዌድሶ ለእሳተ መለኮት በላይ አምጣነ ኮነ ትርአሶ ማርያም ድንግል ምዝማንክሶ ሃልው ይደርገ ምስሌ እንዘ አልብልቲ ተግሶ ለህሊና ልብ የወተግች ማሰሶ ሰላም ለእመታትች እለጸናይፍትላ ሜላተ ወወርቀ በናዝሬት ወዘገሊላ ማርያም ድንግል ለወሊተ በቃላ ብፅይ በሰረገላ ንትመሃል መሃላ ከመታይድርኒ በብሔር ዘተድላ ሰላም ለእራትች እለስፍዋ ለመጥቦ ስዝየመ መድኃኒት ዙርየ ወክላሂሁ ማርያም ድንግል ስለች በተሰፎ ከመካል በበጾታው ስብሐታተች ዜንዎ ለገብርች አብድ ልንለቡ ሰላም ለአጻብች እምራእዴኪ ለሰርጻ እምርቀ ስላስ ወስብ እንዘ የሐፃ ማርያም ድንግል ደብረ ኤልያስ ነቤ ፋንጻ ከመየኒ በረድኤት እጅ እምነ አቤ ዘወፃ ህየንተ ሰናይ ለሰብ ዘይሁብ አመፃ ሰላም ላትፋረዴች መልዕልተ አጻብ እለሰረቃ በበህቅ ዘልፈን ዘይልህቃ ማርያም ድንግል ማቶቴ ውስተታካ ኢትሰልኒ ለገብርኪ ለአመትየ በንፍቃ ዝንቱ ውእቱ ለልብየ ጻድቃ ሰላም ላጥባትች ላዋዛ ፍጹም ድንግልናዊ ሀሊበ ስታፍ አምላክ ቅድመ ማርያም ድንግል ታምጣች ሰላም ህዝነኒ ባትባተች ለኮኩነታም ዘንበሌች ያስስመ ለገቦች በከመ ዳዊት ዜኑ ማርያም ድንግል ያዕቆብ ሞገሰ ስኑ በለኒ እግዝእትየ አፈቅረከ አኮኑ እንዘረዳይት ካነ ዘይክለከ ቅምው ሰላም ለከርስች ዘአፈድፈደ ተበጾ እምታቦተ
ሙሴ ነቢይ ለትእዛዘ ይሃቦ ማርያም ድንግል ጊዜ ተዋሕዶ ባሰብኮ ለጸረየ ብስያመሳ ኃይለዚያች ይጽብኦ እስከነ ያስቆ ቁጥቀ ድሪተ ገቢዮ ሰላም ለልብች እምነ በቀል ሩቅ አምጣነ አረብ ወሰር ማርያም ድንግል ገነተወርያለች ክነኔ ልብሰ ከብካብ ለክንዮች ሩቅ ከመሆደር ጽጌሁ ዘወር ሰላም ለኩልያትቺ ለኩልያትቺ ክልኤ ዘቀብአ ክህነት ቀርን ወዘወይነ ትፍስሕት ግሜ ማርያም ድንግል በልኒ ቅድመ ጉባኤ ሕፃንንቲ አከከውነ ከዳኤ እምራደ ጸርከ ኢትፍራ ትንሣኤ ለልናኪ አሃልየ ሰናያ ልማዶ ወገቢረ ምሕረት መፍቅዱ ማርያም ድንግል ለዳዊት ወለተወልዶ ንዝኒ ባንዛ ብጪ ዘይትረከብ ዘመዱ ወበማየ ሕይወት ሕዝብኒም በረድ ጻዱ ሰላም ለአማኡትች ነበልባለ ሐዘን ዘአዋዮ አመዋ አለ ወልደቺ ስቁለ በቀራንዮ ማርያም ድንግል ጸምረተ ዘተነብዮ ጌጋዬ ላሰስረዮ እንተ ተአብቺ ተፈልዮ በስራተ ካህን ላሌ አንህ ጸልዮ ሰላም ለንዋየ ውስጥች አምሳለ ንዋያ ለደብተራ ስብሐተ ልዑል ዘይሴውራ ማርያም ድንግል ትምክህተ ደቂቃ ለሳራ ባልኒ ወለተ ከስራ ለዓለመ ጽልመት እንጻይራ እስመ መከራ ወተዋይ መባራ ሰላም ለንዋየ ውስጥ አምሳለ ንዋያ ለመቅደስ ንዋይችሰ ኢየሱስ ክርስቶስ ማርያም ድንግል ዘገዳመ ሲና ጳጦስ ከመ ያነቅኦ ለልበ ዘፋኒ ናምሊስ ፍቅርች ያንቃኒ በሥጋ ወነፍስ ሰላም ለህብርትች ከመማከርየቱ ዘያርክም ትስቱ ማርያም ድንግል ካህነ ጸሬቱ ከመ ይኩን ጽሩዓ ንባበ አፉ የዝንቱ በጽዋዕቲሁ ደይዮ ወስትየ ሎቱ ሰላም ለማጸንች ለእግዚአብሔር ማይፈዱ ዘሃነጸች የማነዱ ማርያም ድንግል ምእዝናኑ ሀቤክች ያንከዱ ለረኪበ ኩሉ መፍቅዱ ምስለ ቃልሁ አይን ያሃዱ ሰላም ለማይጸንች ለእግዚአብሔር ብዑድ ስርዓቱ ወፍልጥ ሕጉ ማርያም ድንግል ለአስካለ ወታረጉ በልዝት ኃጢአተ ከሃደጎ ወመሃልየከ ሰማያ ያረጉ ሰላም ለድንግልናች እጽው እንተ እምኔሁ
ሰረቀ ፀሐየ መለኮት ህቱ ማርያም ድንግል ዘስነነትኪ ፍትው ለሃዲር በበፍና በአልቡ ወበድ ቀብኒ ወረቶ ለሄራን ሰላም ለሃብጌች በትረ ሌዋዊ ሳው ዘይሃፀነቺጠ ወዘይሰቅየች ነገር ማርያም ድንግል እግዝእተ መላእክት ወሰብ ሰድኒ ቤረፍቅ በትንባሌ ጭባቁ ምስለ ሎሪያንች ደርግ አሃሉ በስ ሰላም ለአውቅያትች እለ ይነብር አድርገተ እምነ አውራክች ላይለ ወምነ አውቄች ታይተ ማርያም ድንግል እንተ ይታመር ርሳተ ጽባሕ ወምሴተ ኩሎ ዕለተ ዘይሰማ ምሕረትኪ ግበሪ ሰላም ለአብራክች በስብሐተ ልዑል ዘአስተብርክ እምአመ ወሀቡች ብፅዓ ውስተ ኦሪታዊት ታይካ ማርያም ድንግል መንበር ዘረፔካ ኪስደቶሙ ለኃጥኣን ማጸደ አባይ ፋሲካ ጽውዕኒ መንገሌች ሆች ምህርካ ቤተልሔም ዘይሁዳ እስከ ምድረ ገጽ ማርያም ድንግል ስርጉተ ነበልባል ዛሃዲር በቤተ ተናይ ስተመለተ ኮክኑት አጥብብኒ በተግሣጽ ወሱክር ይምዳ ሰላም እብል ለዘዚአቺ ሰኮና ዘይድ ጻቦ ሰፍና ማርያም ድንግል ትምህርተ ኪዳን ቀስተ ደመና አምዘኒ በፍረተች ወጸግውኒ ጥኢና በከመ ትገብር ለንዑስ ሕፃናት ሰላም ለመከየድሽ ለረከቦን መከራ እንፍርሃተ ቀተል ታራ እንበላሳይና ምሆራ ማርያም ጽዮን ታቦተ ቃለ መንፈቀ ስራ ላት ምጎኒሆ ከመ ክያኪ አፍቅር አፍቅርኩች አፍቅርኒ በዚኤለ ጉሙራ ሀሳበ ማርያም ድንግል ዘተሰመች ምስዋ በረዊት ወልዋ መሲሕ አሁየ ስመችተወ ሰላም ለአጽፋረ እግርሽ ዘይፈቀዳ ለስርጋዌ ጥማታተ እምር ምድራዊ ማርያም ድንግል ሀብተ ስም ዝወልደዌ ሱቅኒ ትንታኔ ወባልኒ እማዌ ላይለ እምየ ዛትራደዌ ሰላም ለቆምች በቀልተ ዘተመሰል ሀበሞ ሀዘማይ ዘበቆል ማርያም ድንግል ስእለች ሲለ እይረታይተ ምትክል ይላይለ ይረከብኩ በረራዬ ከማኪ ዘብል ሰላም ለመልክች ዘተሰርግ ወአሚር እግዚአብሔር ወትረ
ፍቅርት የአንቲ እንተታበደሪ ፍቅረ አርኒ ገጸዚያች ማርያም ዘይሰሞ ካል እንግች ነገር ሰላም ለጸአተ ነፍስች እንበለ ጻዕር ወጻማ ለነቢር ዘልፈ ቤማን ወልጅ ፌማ ማርያም ድንግል ክልተ ሞገስ ወግርማ አጽንዕ በረድኤትኪ ለሕይወት ድካማ ሕይወተ ሄራን አበዊታ ጽያግማ ሰላም እብል በነ ሥጋች ጽሩ የዘተመሰለ ባህሪ ማርያም ድንግል አጽደ ወይኔን እስቲ ተለይች ተአቅረብ ወግናይ እይታደግ ዲበ ምስለ ሰማይ ለግንዘተ ሥጋች በሐዋርያት አርጋ በአፈወት ቅዱስ ሐሳብን ሴት ማርያም ድንግል ወለተወርያን ህዝረ ሰቆች ዝተየተዋብ የጸናኒ ከመጥፍ ፍቅርቻሌ ሰላም ለመቃብርች ለጌቴ ሴማኒ በመርባ እንተ ይእቲ ለኢየሩሳሌም ቁርባ ማርያም ድንግል ለሀገረ መንግሥት ግባት ትሜቶ ወርቀ ማፌር ወጸበለ አፈ እምሳባ ጌቴ ሴማኒ ለሥጋኪ ምስካባ ሰላም ለመቃብርች ለኢየሩሳሌም ባድያማ እንተ ይትጌተ ሴማን ስማ ማርያም ሰንበት ዕረፍተ ጡራንም ጻማ አማሃደረ ላዕሌኪ ፀሐየ ቅዱሳን ዘራማ ኃይለ ልዑል ጸለለኪ በመንክር ግርማ ለፍልሰተ ሥጋች መካነ ፍስሐ ምጡ ማርያም ደብተራ እንተይትትከደኒ ሰቀል ጽፎታሴች ሚያልቀስ ኦበኮነትከ ዝናመ ክረምት ቀለመ ወሰማይ ረቀ ሰላም ለፍልሰተ ሥጋች ወለተ ንጉሥ ይሁዳ ወወለተ ሌዊኦ ሀብተ ክህነቱ አገዳ ማርያም ድንግል በእትዘን ስገደ በጽሒፍ ይፌጽሞ ለስብሐት እጅ እንግዳ እመኮነ በቅድሜ ክፋል ሰሌዳ ሰላም ለፍልሰተ ሥጋች ደባትረ ብርሃን ሀበተ ተክሉ ለገነተ ጽባሕ በማእከል ውድስት አንቲ ወስብሕ ባፈ ኩሉ እምነ ጻድቃን ዘታቱ ወእምትጉሃን ዘላይሎ ማርያም ብለኪ ስብሐት አደሉ በዝንቱ ባሕብሮ በዝንቱ ቃለ ማህሌት ወበዝንቱ ይባቤ ለዘይስለች ብእሲት የረከቦና ቢያቤ ብፅዕት ብጡነት ሰተዌ ዘይቤ ማርያም እንቁየ ክርስቲሎሜ ወምስተ ምግባር ከርቤ ዘጸገየ ማኅፀንኪ አፈ ወነባቤ ስብሐት
ለኪ ማርያም በልቋ ኩሉ ስፍት ስብሐት ለኪ ማርያም በልቋ ኩሉ አጽምትየ ስብሐት ለኪ ማርያም በልቋ ኩሉ ዘተርየ ስብሐት ለኪ ንግሥትየ በልቋ ኩሉ ዘኢያስተርአየ ስብሐተ ድንግልናኪ ዘልፈ ይነግር እግዚአብሔር ሀቤች ፈነወ ቃሎ ገብርኤል አስተማሲሉ ማርያም አምላከ ተወለደች በተንግሎ ሰላም ሰላም ወሰላም ብሎ መልክች ፈጺም የኩሎ ለዘያፈቀረች ዝትየ ማርያም ውቁፈ ኢይኩን ጸለኦቱ ይትገዘብ ኑሃመቱ ወይጥፋ በከንቱ በአፈ መላእክት ወሰብ ይትረገም ዘአስተማሰሎ በተውኔት ለማልየተ ንግሥኪ ጀጋዩ ኃጢአቱ ይታደግ ሎቱ ስምከ ይቀደስ መንግሥትከ ትምጻእ ጌራና በማህበና ህላን ዝበድልና በደለወ ዘሃለግና በደልና መሰና ነገር ካብ ኩሉ ክፉኣት ኣድኅነና እምበርና ፈተና ይተእትወና መንግሥትን ኃይልን ክብርን ዘለዓለም ናትከይማንን ወግዘእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም በህሊና ድንግል በሥጋሆም ድንግል አደ እግዚአብሔር ወልደ ሰላም ሰላም ካሎ ለካሎ ስኸየ ኻለስቲ ረብጤሪ ፍራርሶ ኦ ተጽጋ እግዚአብሔር ኦ ፍሥሕት ደስ ይበልኪ ኃጢአትና ናፍቁር ኢየሱስ ምንታና ምህረትና ሰላም ለኪ ማርያም እምነ መግመሪተ ነድር እስነ አምደ ባሕር ዘይተአምር ድንግልና ተክልኤተ ላሥጋኪ አፍለሰት ወልድ ለዓሌ መካነ እንተ አስዮ ለእግዚአብሔር አተ በእንተ ኩሉ ዘገብረ ሊተ ረስእኒሙ አዝሙረ ገብተ ማርያም እግዝእትየ ዘሜልኪሳ ደረበ ልሳኑ ዘለችት አፉ የአስተንፈሰ ወልሳን የኢሎን ሰሰ ለክብረ ፍልሰትኪ ድንግል ሰብአ ቀር ውዳሴ ማርያም ዘኮንቺ ቅድስተ ቅዱሳን መቅደሰ በቅድሜኪ እግዝእትየ መረከብኩ ሞገሰ በየማነኪ ባርክኒ ሰላም ለፍልሰተ ሥጋኪ ምስለ ነፍስኪ ኢመዋቲ በተሰናዋቲ ድንግል በክሌ ማርያም ወለተ ማቲ ሐመረተ ዘሰሎሞን እንታይተው ጠቢባን ወርቀ ያፌዝባት ሰላም ለፍልሰተ ሥጋ መካነ ፍስሐ ወኑዛዜ ሀበ ኢይሬዩ ወለላ ወየልዩ ወለትካዜ ማርያም ህሉት ውስተ ልበ አምላክ እምቅድመ ትእስእትሰ ተፈሳይኩ በፍልሰትኪ ይዜ ገጸ ሲአኪ ሬማዜ ሰላም ለፍልሰተ ሥጋኪ እግዚአብሔር ዘባረካ
ክብራ እንፍሰተ ሄኖክ ወለተ ባረካ ማርያም ስቤት ወብርት ለተዋካ ይገብሩ በእንቲአኪ ውስተ ሰማያዊት አሌካ ነገደ ሌሊት አእላፍ ሱባኤ ፋሲካ ሰላም ለፍልሰተ ስጋጅ ዘኢቀብል ሞገሱ ወዘየነጽፍ ባሕረ ወዳሱ ለእግዚአብሔር ሥራ መለሱ ተባሉ በሰማያት ለኪያኪ ያፍለ ማርያም ስሰተ በምድር ሰላም ማርያም ጽር ንጽሕት ማይደረ መለኮት እህቶ ለመላእክት ሰማያ ሰማያዊት በምድር ታንስሱ ሰላም ለፍልሰተ ሥጋ ዛፈድፈደ ስባዬ እንፍልሰተ ኤልያስ አርኬሎ ማርያም ቀንሞስ ማርያም አፈወሬ ዘብርሃነ ይለብሱ ወይታጸፉ ሱራዬ ባለፍልሰት እጅ መላእክት ሰበኩ ኩሌ ሰላም ለፍልሰተ ሥጋች ውስተ ልበሰ ዘይተሃለየ እንዘትጻጸፍ ይጸጋ ወትለብስ በየ ማርያም ሥጋኪ ዘተመሰለ ባሕርይ ተአምረ ሞታ ኮኑ ሶበ ነጸረ ወረርይ ዘበደመና ብሩር ያርግ ሰማይ ሰላም ለፍልሰተ ሥጋች ስቡሃ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ እንበሌች ድንግል ወንበለ ወልደች በኵረ ፍስሐ አልቦ ለሞት ማይሰሪው ዘፍተፈታ ወሙታነ በሲኦል አንቅዓ ሰላም ለፍልሰተ ሥጋች ለሊቀ ካህናት ዘአደሞ መስዋዕተ መድኃኒት ያዕርግ ቅዱሰ ቅዱሳን ቆዊሞ ለመላከ ሞት ጸዋዕ መላከ መከር ተቀይሞ ሚመተነ አድወዮ ወሚመተነ አይመሞ ባለፍልሰት እጅ ማርያም ዘአምላክ አተሞ ሰላም ለፍልሰተ ሥጋች እማለመ መትት ኃላፊ ውስተ አውደ ኪሩብ ተሃሎ ዘያቀባ ሱራፊ ማርያም ስብሕት እምነትነጸገያ ዘወረተ ወፊ ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ምስኪ ወትረኪ ያጋድፊ ሰላም ለፍልሰተ ሥጋች ዘአጥናን ኃይሉ ማርያም ድግረቲ ለትውልድ ዘይሉ አንጻይተ ምሕረት ማርያም ለኃጥአነ ምሕረት ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ሥጋች እግዚአብሔር ዘተዋሃዳ ወተካፈለ ክበዳ ለፍልሰትኪ ድንግል ኢየሩሳሌም ዋምናሴነ ተስካር ወአፈወርኅ ጸዓዳ ነገሥተ ተርሴስ ወደሰያት ያበውእ በጋዳ
ሰላም ለፍልሰተ ሥጋች እግዚአብሔር ዘአላሎ እምፍልሰተ ኤልያስ ነቢየ ሴሎ ውስተ ብሔረ ሰድኒ ማርያም በክነፋ ለምታነ በፍግአ ወበጤና እዴሎ እንዘይደግነን ሞ ዘይከን ኩሎ ሰላም ለፍልሰተ ሥጋች በሰዋስወ ብርሃን መቶ ከመ ትኩን ዮም እመል ሆርያን ደቂ ተሳየትኒ ማርያም በናርሳልሽት ከመ ይሰየጣ አመለተ ፍትወት ዘመናዋ ፋምስ በቅሌ ጠሪ ለፍልሰተ ሥጋች ውስተ ብሔር ስዑር እንተ ኬንያሃ ወገባሪሃ እግዚአብሔር ማርያም ትትኒ ማይሰረ ሞት መሪ ሶበሰ ትፈቅዲ ንግሥተ ሰማያት ወምድር ኢይሳነኪ አግዝኦቶ ለኃጥእ ሰላም ለትንሣኤ ሥጋች ዘትንሣኤ ክርስቶስ መንታ ርእሶ ሕያው እምድኅረ ኀባ ውስቴታ በጸላሎት እጅግ እነኒ ማርያም ምግቤ ፍራታ ወሰውርኒ ባናትኪ አመይከውን አተታ ወአመታገብ ዘነሳሳት ማይሰንታ ሰላም ለዕርገተ ሥጋች ዘተወጥነ ቦቱ ዕርገተ ቅዱሳን አበው ዘባቤች ታቁቱ ለሊቀ ካህናት አሮን ማርያም ዘቆትርሲቱ ስቦ ለይኩን በልብስኪ እስከ ላዕሉ ወታሕቱ ፍሬ ከናፍር ውዳሴ ዝንቱ ሰላም ለጊዮርጊስ ተውላተ ጻማሁ ወሕማሙ ተተለዓለሙ ገሰስሙ ምስለ ብእሰትኪ ድንግል ተተሳስለታትሙ እንዘ ይብስ ወጸለየ አሜን ቀድሪሙ ምስለ ፍልሰትኪ ደምርኒው ስብሐት ለኪ ማርያም ለአመራቱ ስብሐት ለኪ ማርያም ለወልድ ወለወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወቅድስተ ወብሩር ኃላፊ እምኩሎን ማርያም ኪያ ትእምርተ ፍልሰትኪ እምድረ ጽጌ ኦ ድንግል በክልየ በደመና ሰማይ አርአየ ዘሐዋርያት ጉባኤ ወእለ ሞቱ አንሳ ከርሰ መቃብር ቀርነ ጽዋዬ ለነሰ እስከ ይብሉ ሶበ ሰማይነ ውአዬ መሰለነ ዘበዛ ትንሣኤ ተጋብኡ ቅጽበት ለግንዘተ እሙ ቅድስት ብፁዓን ሐዋርያት ሞአብያ በሰላም አምቡኪያ ማህሌትና ማህሌት መላእክት ከም ተቀበልካ ተቀበለልና አውደ ዓመትና ባርከልና ቀድሰልና በረኸት አዴና
ቅድስት ድንግል ማርያም ክፈለና በሰማያት ትነብር አቦና أمدري خلنا فلت مقبنا لما عبنا أنا نزبدلنا بردهم كما حدقنا لنا أصلا وعلينا برحمتنا تطوعنا بمكسين حيث كبشين ቅዱስ ገብርኤል ሰላም ለክ ለሆነ ወደ እግዚአብሔር ተዋት ቆይታ ሰላም صغير وانا استمرت في فركرس هومر ومن تتذكر እግዚአብሔር مساعي ورسل تاسيبك عطيانا حافظ ونافق سوالك ኢየሱስ ክርስቶስ ተናዘለ وتقوم نجست بيمانك بعلبس ورق وصفت وهبرت سمئي ولتيا وريو أسمتشي زنيتشي نجست بيمانك بعلبس ورق وطفت وهبرت سمني ولاتي وريو عصمي إذناكي نجست بيمانك بعلبس ورق وطفت وصبرت سمي ولاتي وريو
ወለትየ ወርይ ወአጽምዕ እዝነኪ ወትከ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ዘዝየነ ወሉቃስ ቃለ ወልደ እግዚአብሔር ግብርና ሀዲካ ተዓረቐና ከም ምሕረትካ እምበር ከም በደልና ይትኽኢለና ከምቲ ዝንገረና ቃልካ ነበር ድማ ስኻ ሓግዘና ኣውደ ዓመትና ባረኸልና ቀድሰልና በረኸት ኣዴና ቅድስቲ ድንግል ማርያም ክፈለና ከምዚ በዚ ዕለት እዚ ንሃዋርያት ሕቶኦም ዝመለስካሎም ንዓና ድማ ሕቶና ዝምልስ ሓሳብ ልብና ዝስምር ድልየትና ዝማልእ በዓል ግበረልና ነብሳታ ኣክብርቲ ቀዋይማቲከ ወለተ ጥምቀት አብርሃ ጽዮን ኤልሳቤጥ ነብስ ሁሉም ሰማዕታት ኤርትራ ናይ ነብስ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር ኣቦና ስምካይ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ምድሪ ይኹን ናይ ዕለት መግበና ሎና ሃበና ንዓና ዝበደሉና በደሎም ከም ዝሃደግናሎም በደልና ንስሓ ፈተና ይተትወና መንግሥቲ
መንግሥት ኃይል ክብርን ዘላለሙ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካል ስጋሆን ግልህ አደይ እግዚአብሔር ጌታ ሰራዊት ሰላም ሰኸይ ኻበን ስትርናቴ ረኸርሰው አብያን ዛኺ ኦበዝድ ደስ ያና ኃይል ናፈቶ ምንታና ምህረት ለምለና አሚን ወንጌለ መንግሥተ ወጽድቆ ዘአውፌና አውፌኮ መንግሥተ ሰማያት ቀሪባላ እመኑን ተነሱ። ጭር የሰው ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 1 ካብ ቁጥሪ 39 ክሳብ 56 በቲ ቅነቲ ማርያም ተንስአት ተቓላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ኸዓ ንኤልሳቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልአ፣ ብዓብዪ ድምፂ እውን ዓው ኢላ በለት፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኣደ ጐይታይ ናባይ ክትመጺ እዚ ኻበይ ኮነለይ? እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጐስ ተሰራሰረ። እቲ ካብ እግዚኣብሔር ተነግረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ። ማርያም ድማ በለት፣ ነፍሰይ ንእግዚኣብሔር ተዕብዮ፣ መንፈሳይ ከዓ ብኣምላኸይ ቤተ መድሓኒት ባሂብሎ። ውርደት ባሪያው ስለ ዝረአየ እቲ ሓያል ዓብዪ ነገር ገይሩለ እዩ እሞ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም። ምሕረቱ ነቶም ዝፈርዎ ንውሉድ ወለዶ ይነብር። ሓይሊ ብቕልጹሙ ገበረ፣ ንኹርዓት ብሓሳብ ልቦም ዘረቦም፣ ንሓያላት ካብ ዝፋንቶም ኣውረዶም፣ ተዋረዱ ከዓ ልዕል ኣበሎም። ንጥምያት ብጽቡቕ ነገራት ጸቦም፣ ንሃብታማት እውን ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝነገሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባሪያኡ ተቐበሉ። ማርያም ዓሳት 3 ወርሒ ዝኣክል ምስ ኣወርሐት ድሓር ከዓ ናብ ቤታ ተመልሰት። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀሊል በለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል በአልባሰ ወርቅ ወጽፍት ወውብርት እህትየ መራት አዳም አጥባትች ወይን መዓዛ እፍረትች እምኩሉ አፈው ይትፌሳህ ወታሰይብች ናፍቅር አጥባትች ወይን ርቱዕ አፍቅሮትች ኩለንታች ሰናይት እንተ እምሃብየ አልብቺ ነውር ወይ ምንተኒ ላዕልየች ጻኢ እምሊባኖስ እህትየ መራት በአልባሰ ወርቅ ወጽፍት ወውብርት እህትየ መራት
ሰላም አጥባትች ወይን መዓዛ እፍረትች እምኩሉ አፈዊ እትፌሳህ ወእትሐሰይች ናፍቅር አጥባትች ወይን ርቱዕ አፍቅሮትች ኩለንታች ሰናይት እንተ እምኀቤየ አልብቺ ነውር ወኢምንተኒ በላዕልየ ጻኢ እምሊባኖስ እትየ መርዓት ሃሌሉያ። ሃሌሉያ። ትርሲተ ወልድ ትርሲተ ወልድ መለኮት ወፍቅር መለኮት ወፍቅር አደረ ላዕሌሃ አደረ ላዕሌሃ ይቤላ ርግብየ ይቤላ ርግብየ ወይቤላ ሰናይትየ ወይቤላ ሰናይትየ ጸቃውዕ ይውህዝ እምከናፍርያ ይውህዝም ከናፍሪሃ ሃሌሉያ። ትርሲተ ወልድ መለኮት ወፍቅር ላዕሌሃ ይቤላ ርግብየ ሰናይት
ርግቤ Yeah.
ይቤላ ቤላ ሰና Now
ወይቤላ ሰናይት እምሊ
ወራት መስቀሉ አብተ ረድኤቱ ለእግዚእነ አምላከ መድኃኒነ ኢየሱስ ክርስቶስ ወትረ ያህሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ
ክርስቶስ እምድኅረ ትንሣኤ እሙታን ቅድመ ዕርገቱ ውስተ ሰማይ ሳይሉ ወምሕረቱ ይሃሉ ምስለ ኩልነ ሕዝበ ክርስቲያኑ ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በመንበሩ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ቅድመ ምፍጣር ዓለም ካብ ኣምን ተወለድካ ነመስግነካ ኣለና ቅዱሳኑ ዛዕርብ ናይ ብቕጥቓሊኻ ንስኻ ብዘይቋር ምስጋናን ባዕሩ ሰራዊት መላእክትን ትምስገን ኢኻ ብኢ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋንኻ ስውር መበርካና መምሪ ዘይጠፍ ብርሃን ኢኻ ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ወረድካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑለዉ ነፍስ በጠረ መዝገብ ጥበብ ረድአ መንፈስ ቅዱስ መሃብ ዘብት መምህር ቅዱሳንን መሰረት ዓለምን ዝኾንካ ጸሎን ፀሃን ትቕበል ወልድ ዋሕድ ንዓኻ ነመስግን ኣለና ቀዳማይ በኩርና ያብቃኒ ዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉ ንጽሃቦ ጻጽየን ቁንቁንየን ዘባላሹ ሃብቲ ዘለዎ ነቶም ብፍጹም ልቡ ዝኣምንኻ እትህብ ንመላእክቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፋዕ ሕላውን ኣብራን ኢኻ ነቲ ኣባና ዝነበረ ምስገ ጽልመት ኣርኢካ ብፍቓድ ኣቦኻ ብራኻልና ካብ ማዕሙ ጸልማት ነብራና ኣውጻኻልና ካብ ሞታድን ካይወታብካና ካብ ባርነት ዓረ ኣውጻኻልና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራኸኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና
ስለዚህ ጎይታ ንሕና ወረድካ ንዓኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓካ ነመስግን ብርሃና በልና ህዝቢ እውን ንዓኻ ይውድሱ ኣለዉ ንሳልሳ ጊዜ ከአብና ንቅርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካሎ ኦ ኩሉ ነፍሲ ፈርሖ ኩሎም ነፍሳት ጻድቃን ባቕዓ ጸኒዖም ነብሩ መናፍስም ጽሙዕ ወሓስ ማዕበላት ካባና ዘዳኻ ካብ ጥፍኣት ወደብ ህይወት ዝኾንካ ነንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ፀገም የጉይ ዝኾንካ ነንስኻኻ ነቶም ባሕሪ ጭነቕ እተድሕን ነቶም ምድረ በዳ ዘለውኻ ኣብ ጸጋኻ ትሐውን ነቶም ኣብ ጽሩይ ማእሰር ዘለውኻ ምሳቶም ትነብር ካብ ማእሰርቲ መዝበታኻና ንመሳኺንን ንዝበኺኑ ዝናዘቦም ነቶም ጻሞ ድማ ብመስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቅን ንስኻ ኢኻ ኦ ጎይታ ነቢያትን ሐዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣሎና ኣብ ማህደር ህይወት ምንትኸ ንዕርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኩሉ ንኣሽትን ንዓበይትን መሓደሩን ንህዝቡን ንጓሳን ንመጓሲኦም ብመረትካ ሓልሉ ኦ ጎይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎመን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ያልቅ ለዓለም ምስለ ኩልከ ምስለ መንፈስ ለአምላክ ህልና ልብከ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ ውስተ መንሱ እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሶን ዝሕሉ ካብትን ተጀሚሩ ዝነበረ ብርሃን ንዓለም ዝፈጠረ እዩ
نبي وزمر زي حلف حق وزف كم عنكب سلمى ذو تاخنا زير كبران كاتسقخنا نتم باغنا أمن كما سرت فتح غاب نتكلل كنا كل ساعة كبارت زيرها مساعتهم زنبر نتعب فرام بمرعد تلمنا نفس زي سنن مع صاحب كل زفلت كن محنا غازمر مر كلمنا يزللنا فليت فقاري بنا زي مترت كنت وغلنا سمعنا زي مرمر برهان بسراوي سماياتي نايتهم حدرهم زنب لك أنا ملاك مسكانا مالي سمعي أو كويسان لمنا كلنا سمعنا نعخان مسكن نعخان ودسن نعخان بارخنا لنا بآخر ما كنت أنا بمن زي قارت كالها بنا أو كويسان نحنا بارت كان مسكنك كلنا كاسات اجرن لمصامات منسي بحمام تتحز محوي لصمامات وصون كايوم وزلفون صلمات كاسخايو برهان زبتر زي عرب صحاي زي طفمرات يخل سعلو لقدسانو زبر صحايو بمدفتاو نخل سلمات عالم زفتر يسمن مدحان توليدك نخل تجلس كان نفس ملس كان سخا نخل دما ببزلي قديم كحالها ملاز فتر كعب كل جس عالم نمدرز فتر كان سخا كابتن تطبنا يمرون كابابنا زعلم تلاغ ذلاوي زي برسن زي مرمرني زي منفسي نزل السركان نصغى مسكونيخا سمكاون مستنكري أقويتام انتزي نحنا برات كان مسكنك كالونا سرت موت كن سعر قبر كان كاب سمرحت كن تم أخذ أمن كن علنا ذهب كان سراغان كل حي السلام من فتح كن رك صاحب كان زي فتحكم فتح دم مسعب بخاف فقر قبر كان أما أخذنا خن كار معرك كان أقويتان تم ظلمون خصم عيم أقويتا إزم إن من كونين كسساب زي خسساب الصلاة دعوتها بنا كم تلات لكن حل زي قرص صلاتها بنا أو زلان مكسمة ما بلتها أنا زغتمات كأتقبل بحتى يادر الرسولات كان سن عياش علب نتفاعات من الأسابيت ما صرت نزلوا أدهن أقويتنا أملخنا بروح من قسنات كأيمو نقول لنا أقعوكنا اسم لك إكزيو أملاكنا من قست أرحك أبنات كأمر زغلل كان نسراغا نتنتفات توفي نايت نسب مسقلو دغاد حن كايب زي تفك حدث كايب تزاد كار ما ستتات تفي
نتتفقد لك هيا بمت ودخان توجه هيا وقيتا من تزي احنا بارات كان مسكنك كالونا نسبحك أنا ملاك تبزي قرم مسكنا ماليت كل ساعة مسكون خايغا وقويتا زاقا السباق وديت ماليتن كل ساعة مسكون خانا كرم مسكنا أيو قدم ساعات نورنات كقال نات كم خرنات كتباب نات كم صحن زلا كايغا عليهم كي تفتر مساخات لوز خنا قوة بارسب مدحام سقات تقل سقال كبارتات يتحرز وصانا ودخان فور كان قويتانا يسكر سوسي سلز قويتانا نحن ورد كانوا ودسك كالونا نود نفس تحتاج دري نجنا من فشل زبل نتوم تصد زقبل مزرد من نتوم رجرك حتيات توحي توم ساقي مدحنين تمياز حلين كفاز بقللهم أركمنا صار كان زمسكر لهم نصحن مدار يوم بصدق نزسوع وسمعين مبلت كداني زغ سما زال نتام رمز كان أمنتهم ومن فسنا بسجان حلين كتكون تغلو تكريسان كل مرازب وقيتا كعرفنا كل سنة خلنا ودسنا بو أمثال من قصة بلباتنا نفلت علينا باخم فورود خان قيتنا يسن بو مسكانا صنعة زلك كان زل عالم عالم بنتي تفقر والدك اجزينا يسوس زبطو لك سبحان العالم آمين سبحات الأب لزعنك عن سبحات له الفوس أمتنهم سبحات لمنفس قدوس لزهوس آمين يبلو ملائكة السماء يبشدان قالوا سلسبا قالوا بأمان يرسموا بماريام ولادتي لمننا محر أملاق محرنا يقربها لأملاق ربللنا أبدا عمتنا بارخلنا قدسلنا نهواريات بزعلت زحطهم كم زملس كالهم حساب لبهم كم زسمر كالهم دليتهم كم زمال آخلهم دليتنا زمال حساب لبنا زسمر حتى نازم اللس كبرلنا بركة عدينا قدس رنجل مريم كفلنا نفساتا أكبرتك وعيماتك أبرهات صيون ولدت تنقات إلسابيت نفس كلهم سمعتها إرترا نهي نفس عرفتها بل نفس ما يتنبر ربنا بدلنا لسانا دقلنا كفلو وعدنا فتنا يتكلنا من قسط حيز كبر نزرعنا كيماني وفزتي مريم نكدوس قبيل سلامتا سلام لك بحلنا حيد قلقي بسقاعون بدلي عبد እግዚአብሔር ትባው ወተሰማዊ ሰላም ለክ ስብሐት በዚህርቲሂ ፍረበርሶም ብሩዮ ወበተጸጋ እግዚአብሔር መሳፈዩ ወፍስቲ ደስ ይበልኪ ኃጢአትና ሓደና ንፍቅር ወልድኪ ኢየሱስ ክርስቶስ ምንታና ምሕረትን ምልልና አሜን። ተሳልከ
ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ኣውደ ዓመትና ባረኸልና ቀድሰልና ናይ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ትምጻእ ብሰማይ ከምኡ ድማ ምድሪ ይኹን። ዕለት መግብና ለማሃበና ንሕና ንዝበደሉና በደልና ንዑሳና ንድግልና ንተኣስና ፈተና ይትትወና መንግሥትና ፍስሕት ደስ ይበልክ ኃጢአትና ከሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታ ኻንፁ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ኸይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከነሕስየሎም ዝልምኖ ንስማዕ። ኣታ ሰብ ስርየት ሓጢኣትካ ትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒን ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኮን ትኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ኸይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመጾ ግዜ ሕፂቱን መርዓዊኣ ማዕጾ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብ ካብኡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ካብ ጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ኣቦና ጴጥሮስ ንስኻ ኸውዒኻ ኣብ ርዛኻ ውዚኣን ቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሕ መንግሥተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን ዝበልካዮ ንስኻ ኢኻ። ሰቡእትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑና ጻ ዝወፁን ይኹኑ። ሓጥን በደለኛም ዝኾንኩ ኣይብቓል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕኻ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ተፈትሑና ጻ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይብቓል ባርያኻውን ተፈትሑ ይኹኑ። ኦ መሓሪ ባዕሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ሕይወት ብርሃንካ እውን ኣብርሃሎም ወጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና ባዕሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተ ይስረየለይ ንኹሎም ሰብኡትን ኣንስምባረትካ እውን ካብ በደልን ካብ መርገምን ኣድሕኖም ወጎይታ ብእንዛረበን ብእንሰርሖን ብእናሓስበን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕርበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ወጎይታ ተፈታሕና ናፃ ዝወፃና ንግበረና ንኹሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ ኦ ጎይታ ኣኢርፍ ነብሲ ኣቡነ እንጦንዮስ ኦ ጎይታ ንብፃን ጳጳሳትና ብመቃሬስን ኣባሸናዳን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኹሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣነጉንፅስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቑነ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ነፍሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ኣይርፍ ነፍሳት ኣግብርቲከ ኣይማቲከ ኣብርሃ ጽዮን ወለተ ጥምቀት ኤልሳቤጥ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካዓትን ለወጥቲ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይሙረን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለኣለም ፈፂምና ክምንድርሐቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት
أما صحفي وصحفلنا بقيتنا يذكر مسؤولش منفس قدسن مسجانا سلطان بوزلوكا لمن كل ساعة نزل عالم آمين.
بسم آبن والدن منفس قدس فأخاب سمايات وردو نزم أسوات زت اللان تقدس اللان على زياغ ندي تفرح يا ذا سعد زياغ ندي تسمم يا سلام إيجابي المساين مس كلكم من تقولوا سمنان بفرحاتن قمون تصليون قدس بيت كريستيان وأستهكر قومة قدم نبوس سماوي كما المعلون أنتي وتو مسوك سيتامن بستزور سمايات وهابي لكل قيتا قد كادلهو ناتكا قدلهم قد كابات خبايتم لسقط خادمة كبار يا خايت فلر داخنني اي تقدفني املاقين ويد مرحنيني خمو او بب عصبم زمت وذكر نقولهم اب سماعات زل عصبم حبهم زبلت صدما بزعل زي انا بخان زمت الكبار يا تقبل قالو قربان ابيل صادق المسوات ابونا ابراهيم كابتا مبلت كتسانتم كم تقبلكا كومو بزحن حدن حبون قولن زخون عبارتك عما عم تقبل أبايتم كل سنات كاملة قدسن كا أمدركم ذكروا أب سمايات زل من قصة ذكرهم بزو نزل على ما يتحدقهم وقويت عقز كاد اللخونات كاقز دخلهم وقز كابايتم نسخطي خادم خباري غايت فله ردعقنني أي تقدفني أملاقين مدحانيني خمش لا يتبلني أولا جورياس يسوس كريستوس ولي جابير ياو أبيس مان تسمع المامطن آلاتينني أمين كريستوس أملاقنا زهب السزي نسيت حتيات بخاخهم بحق بيمان كعتب يدكم بارخ أحلقا قدس منفس كاتنا زهب السزي نسيت حتيات بخايخن آمين يسوس كريستوس لك كائنات يسيف إنك أدمسن بلفس بفتان بشتون كم زغون زخام خمس سمر كالهم كم أسمر لنا آمين آب سريت حتيات مركب قداس يزيز مسكانا زي إذا عبيت زي قبول يكون حيلم برهانن قداس ينزابية كريستيان دي أيقون آمين እግዚአብሔር አምላክና አበረኻ ቁርባን አቤት ተቀበል ካህና ውስጥ መድከም አብርሃም አርስ እምባኒ ኤልያስ አብ እምባ ቀርሜሌዎስ ዳዊት አብ አብዶርና ኢያቢሳዊት አብ ቤተ መቅደስ ካም መበለት ክልተ ሳንቲም ከም ተቀበልካ ከምኡ
نقدسم كازقربون حط باريخا مبان قربان تقبل بجحات ياتكم بز عالم زن بزمسن سنا وقاف دايو لمن كل ساعة نزل عالم آمين يا بير قاساي يزقلني يبلين عبل معشقا يعلني عبزقها عرف له ما يمرحني نسون نفسي حلا من تسميلو من قد سركك يمرحني مترخان مركز كان يتصنعن عني مروار دماغك انتقدكو نسخة مسخاي خامو فوعي فرحني نسخة أكل ما يقص ثلاثة معدي تسرع لي سبعين مليون ينجرب على حكي سعيد محرة بكل عدمي كسعانيين عبيتك زي عبير كأن نزل العالم كنبرية حليلو يا مسقانا الآب مسقانا المنفس قدوس نزل العالم عالم آمين آمين او يسوع او كريستوس املاخنا ناي بحق قويتانا ابقانا ناي قليلا مصوعوها نمر عزغد كام مزبارك كالهم نتماوينا وين زلوت كايو نزاب كرمي خاز قربوينكم قبرو حجون باركو انصهايون كل سعني وات نفسنا انسقانا منفسنا يكون او اب ولد منفس قدس مسانا كنمو وين دستان حقوس ملا انسناي نغرن هوتن مدحانيتن نسرت حطياتن نلبونا نفوسن مخر منفس قدس ونكون لهم كل ساعة نزل عالم بحق سب زخونكا خبور دم كان صوتيون نصهون طعمان بركة يخون آمين سحزك زيابير أملاخنا بروخي آمين ويتانا مدحنا يسوع كريستوس ومبروخي ولنا مسنا عن منسن زغنا منفس قدس ومبروخي آمين سحزك زيابير أملاخنا بروخي آمين ويتانا مدحنا يسوع كريستوس ومبروخي آمين مسنا عن منسن زغنا منفس قدس ومبروخي آمين على نزغنا نسلس قدس آب ولد منفس قدوس كبرن مسكاناني قبالة من كل ساعة نزل عالم أبوتاتين حواتين من تايم من تزمسوات زنصليو سيابير زلمن كاي يقول اسم أخانيت وكرو كريستوس كان الزغن نعمل كصديقن أرونن زكرياسن مسوات خم تقبل مسوات خان قربان كان يقبل الكا أب سمايات نبر ربنا سماي باركات أب سماي نعلات مقبنا لما بدنا حنان زولنا حرقنا بدلنا أوسنا دقلنا كفار عننا فتنا يتلقنا نجس الحي نزل علمنا الكلمة وزك يا مريم نقبلس قبل مرات سلام لك له ناخذ القديخي شقاق وندن قديخي أديجا قلت سلام لك له استغيك عن السلوك تيخي ومن التسقى يا بير وفي السيد لسالكي عدنا سريانا نفذنا ودخي يسوس كريستوس من تانا حرات لمن آمين أبي كاسيس بقدس صلاة كذكرن زيابير نخنتك حلوة مسوات كان قرآن كان بورجت يقبللك وقويتا كتدحنا نسمر نبل سلسة جزي وقويتا كتدحنا نسمر وقويتا كتدحنا نسمر وقويتا كتدحنا نسمر አንሳብ አብዘዘለናየው በፍርሃት እግዚአብሔር ጸጥ ይልና ንቁም
ክርስቶስ ነመስክነሎና ሰዊርና ረዲእናኒ ሓልውና ናቕሪብና ተቐቢልናኒ ተማዕቕብና ናፅዕና ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ስቕለ እዚኣን ብኩሉ ዘመን ሂወትናን ብፍፁም ሰላም ክሕልወና ኩሉን ዝኽእል እግዚኣብሔር ኣምላኽና ንልሙን ኣለና ዚአ ኩሉ እግዚአብሔር አምላክነ መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካለና ስለ ዝሰወርካና ዝረዳእኻና ዝሓለኻና ናባኻ እውን ስለ ዘቕረብካና ተቐበልካና ስለ ዘዖብካና ዘፅናዕኻና ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካሎና እሱ ኣሰበከ ከመይ እግዚአብሔር ወይስሐል ላሌነ ወይትወካ ስለተ ምነ ቅዱሳን ሰኒ ኩሉ ጊዜ ከመ ነንሳ ምስታፊ ምስጢር ብርጎ እስራኤልን ሃታዊነ በእንተ ዝንቱ ንስእለከ ወናሃ ካብ ምሕረትካ እንደልለና ነዚ ቅዱስ ስቕለት እዚኣ ኩሉ ዘመን ሂወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጎዶን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕመን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ከመኻ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይተና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ንስኻ ማዕረ ዝኾነ መሕዊ መንፈስ ቅዱስን ሎመን ኩሉ ምስጋናን ክብርን ፅንዓትን ብኡ ዘሎካ ለምን ኩሉ ሰዓት ንዘለኣለም ዓለም نلمن علونا لعلو كل بزخنا تحنت قدس بيت كريستيان من تتم بأن مسواتن قدامياتن عسراتن نعم ذكرتا مسكانا بزحن وحدن حبوان قرن زقربكو بأنادا لي زهبوان زي بالله مدلتا مقصص ما يكبر الله زلا كله قبر بركات
ስልጣን በቱ እግዚአብሔር አምላክን ተሳለን ሰላም ለኩልክም መንፈስከ ጎይታ ኢየሱስ ክርስቶስ ምትቀዳማይ አብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወር መንፈስ ቅዱስ እውን ቃል ካብ ሰማያት ወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነብሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ኸዓ ካብ ሕያውነትካ ሰናያት ልምን ነመፀና ኣለና ومفكر سبب ناتك منفس تاوتابو زنبرنايو نابزه بسزن نابزه صواع زنگز كاري نزه بسزي باركو نزه صواع زون قدسو نخلتي أموينان صحيو نزه بسزي تغاخون لوطو عبد صواع زي تغادعوين كوردم كايكون نخلاتنا نمدحن نفسنا نسقانا منفسنا ربن فوسن يكون وكرسوس أملاخنا نقص كلنا نسغايخم لعل مسكانا كبرن سجدتنا خان نقرب لنا سماع مزيخنا ربها مسخا معرم حوم زغنا منفس قدسن لو من كل ساعة نزل عالم بمثال ثلاث سمعات ثلاث ليتن زنبر كالمقابر عبد بروس أحد زنبيرنا لنا مو نداوم مسكاغا خمس جنازو كما داوا سيفني قديمسن جبران بوك سانة عرفتن كبرن كاب ابن ولدن منفس قدسن رخبم يمو لو من كل ساعة نزل عالم زاد عبوتاتنا وريان زغنا يقول ساب كيم بكات سلي بعلم ساي ويبلع النفساي يحدر سجادو لا يقضي عبيار بفرعات ناين زازية صلوات أقويتا يسوس كرسوس نايزيا ديراب قال محويت المدحاني تمسخونة مكرا مسكالكا كابانا نحات ياد ناصر زبتكا كرسان تغن تكا مزامر تغن سان تغن أقل كل تغن هواريات وفي الكامن فس كرس زحرر كالو من فس كرس سقبر زحدكم لم حتياتم كحدا قلمي زي حدكم لم كنا حتياتم كحدا قلمي نزبل كام حجون أبزع قدس بيت كريستيان كقول لك زينا كنسران صورن زانا قل تغا أبزع عالم زحات ياد كسسرين كل ما أسرت أمس عن كفوتهم كأسرن وقويتان سخاس الطان كانت يبقى أجي قام في كرسب كم حرت كان لمن ندلنا لنا من زمبارت كاسقتنا نس أبوتاتين أديتاتين حواتين حتى من تايم أنت دخم زخون كأقل قال يخون أبقد ما سوى إخارو سمان زمزلو كل منان مع مثل لمن كلنا مقدم حرت كاسر قالنا كل ما سر حتياتنا قرصلنا وقويتا فلتنا بدفرت كيف لتنا بسرتت بتنقل كنا بقفات لبي بقولوا خنا بمزرع ويكافتت مس أنت بدلنا كان يسبد خم تفلت خم ولو وهم كرسب ويتا كل فترة نحاتياتنا سريتها بنا بارخنا قدسنا ناس أكبرنا نقول زغام فتحيم وقويتا نفسها أكبر تقايماتك ولا تتنكت أبرهات سيون
ኤልሳቤጥ ነፍሲ ኩሎም ሰማዕታት እትራርፍ ንዓና ድማ ፍርሃስን ካምላአና ቅዱስ ቃል ካብ ፍጻመ ጽንዓና ወለጓ ቤትና አምላኽናን መድኃኒትናን ኢየሱስ ክርስቶስ ንሰኻም ምስጋናን ክብርን ንዓኻ ንቐርብ ኣለና ሰማይ ዝኸነ ረበኻን ምሳኻ ማዕረ ምሕም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ምእንቲ ቅዱስ እግዚአብሔር በመንፈሱ ስምራት ገብረና ምእንቲ ዝሓድነት ካንዶም ንለምን ናቱ እምነት ብንሱ ክንሕሉ ክበና ምእንቲ ሃይማኖትና ንለምን አሜን። ወጎይታ ይቅር በለና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን። ወጎይታ ይቅር በለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን። ወጎይታ ይቅር በለና እግዚአብሔር ምሶም ምእንቲ ቆጥረና ምእንቲ ቅዱሳን ሰማዕታት ንለምን አሜን። ወጎይታ ይቅር በለና ንስኻቶም ከም ዘስመርዎ ንሕና እውን ከም ነስምሮ እግዚአብሔር ምእንቲ ክህበና ዕድመ ዕድሎሚ እውን ከካፍለና ምእንቲ ልዑኻት ሐዋርያት ንለምን አሜን። ወጎይታ ይቅር በለና ትናቶም ሰማዕትነት ከካፍሎም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን። ወጎይታ ይቅር በለና ብንጹህ ልቦና ናይ ሃይማኖት ቃል ዘይብለት ከቃንዑ ንቤተ ክርስቲያን አገልግሎት ንሳቶም እዮም እሞ እግዚአብሔር ንነዊሕ ዘመን ክህቦም ምእንቲ ርእሰ ሊቃነ ጳጳሳት አቡነ አንጦንዮስ ወብሰ ሊቀ ጳጳስ አቡነ መቃርስ ንለምን አሜን። ወጎይታ ይቅር በለና እግዚአብሔር ናይ ክህነት ስልጣን ካብኣቶም ከይርሕቕ ትዕግስትን ፍርሃትን ክሳዕ መፈጸምታ ክህቦም ጻምኦም ድማ ክቐበል ምእንቲ ቀሳውስቲ ንለምን አሜን። ወጎይታ ይቅር በለና እግዚአብሔር ፍጹም ቅልጥፍና ክህቦም ንጽህና ክቐርቡ ጻምዖምን ፍቕሮምን ክዝክር ምእንቲ ዲያቆናት ንለምን አሜን። ወጎይታ ይቅር በለና ፍጹም ትግሃት ክህቦምን ምእንቲ ተራዳእቲ ዲያቆናት አንበብትን መዘምራን ንለምን አሜን። ወጎይታ ይቅር በለና እግዚአብሔር ልመናን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልዕሎም ክሕድርን ጻምኦም ክቕበልን ምእንቲ መመለታትን ተለያይ ዘይብለን ንለምን አሜን። ወጎይታ ይቅር በለና እግዚአብሔር ኣክሊል ድንግልና ክህቦም ንእግዚአብሔር ውድድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን አሜን። ወጎይታ ይቅር በለና እግዚአብሔር ዓስቢ ትዕግስቶም ክህቦም ምእንቲ ቅዱሳት ሰባት ንለምን አሜን። ወጎይታ ይቅር በለና ብንጽህና ኮይኖም ክሕልውዎ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን አሜን። ወጎይታ ይቅር በለና እግዚአብሔር ሰናይ ዕድልን ሓጢአት ንምስትስራይን ካልኣይ ምውላድ ዘራኽብሉ ጥምቀት ክህቦምን ብማኅተመ ቅድስት ሥላሴ ክሓትሞምን ምእንቲ ንጉሰ ክርስቲያን ንለምን አሜን። ወጎይታ ይቅር በለና እግዚአብሔር ኣብ መዋዕለ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መርሓ ሃገርና ንለምን አሜን። ወጎይታ ይቅር በለና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንቲ ሰባት ሰበስልጣንን ንለምን አሜን። ወጎይታ ይቅር በለና እግዚአብሔር ንነፍሱ ወከፍ ክጥዕሞ ዝሕሾን ክድልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን። ወጎይታ ይቅር በለና እግዚአብሔር ብመንገድና ክመርሖም ናብ ማሕደሪኦም ካብ ሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነብሩ ሰባት ንለምን አሜን። ወጎይታ ይቅር በለና እግዚአብሔር ንዕለቱ ሲሳዮም ክሰርዓሎም ምእንቲ ጥዑማትን ጽኑዓትን ንለምን አሜን። ወጎይታ ይቅር በለና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉብያትን ንለምን አሜን። ወጎይታ ይቅር በለና እግዚአብሔር ካብ ማእሰርቶም ምእንቲ ክበትሖም ምእንቲ ብሱራት ንለምን አሜን። ወጎይታ ይቅር በለና እግዚአብሔር ነናባሃገሮም ክመልሶም ምእንቲ ምሩኻት ንለምን አሜን። ወጎይታ ይቅር በለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎምን
من تستسد سبات نلهم አሜን ጎይታ ይቅር በለና يا بير بقلت كفوسهم حرتو سقاون كله كلهم من تحمم الدويان نلهم አሜን ጎይታ ይቅር በለና እግዚአብሔር ንዕረፍቲ ቦታ ኸልቦም ምእንትቶም ካብ ቅድስ ቤተ ክርስቲያን ዝሞቱ ሰባት ንለምን አሜን ጎይታ ይቅር በለና እግዚአብሔር በደሎም ከይሓሰበ ከቅጣዕሙ ናብ ምሕረቱ ተመሊሱ ፍጹም ዕረፍቲ ኽቦም ምእንቲ ዝበደሉ ኣቦታትና ኣዴታትና ንኣሓትና ኣሓትና ንለምን አሜን ጎይታ ይቅር በለና እግዚአብሔር ዝናብ ኣብ ዘድልዮ ቦታ ከዝንብ ምእንቲ ዝናብ ንለምን አሜን ጎይታ ይቅር በለና ኣፍላክ ክሳዕ ወሰኖም ዓቕሞምን ክመልእ ምእንቲ ኣማያት ኣፍላክ ንለምን አሜን ጎይታ ይቅር በለና እግዚአብሔር ንምድሪ ዘርእን ዝራእን ዝዕፀድን ክህባ ምእንቲ ፍረ ምድርን ነቶም በረከቱ ንልምን ዘለና ዓይነት ልቦናና ኣብርዩ መንፈስ ቅዱስ ሰላምን ፍቕርን ክመድበልና ዘለመና ይኽበና ናብ እግዚአብሔር ኣምላኽና ቀሪብና ንለምን አሜን ጎይታ ይቅር በለና በአብ መንፈስ ቅዱስ ንተንስእ ለቢብና ብሰጋው ቃንዓቢ ብስምውን ክንምካሕ ኣብ መሰረት ነቢያትን ሃዋርያትን ክንህነፅ ክእለትና ሰሚዑ ክቕበል ንእግዚአብሔር ኣምላኽና ንለምን
ቤተ ክርስቲያን ማይደረ ክርስቶስ ምስላቡ ከሄ ሰማያዊ ወመንፈስከ ቅዱስ ማህያዊ መጻእከ ዋዳንከን እግዚአብሔር አምላኽና ቀደም ቢል ባርያኻ ኢያሱ ወድነጉየ ቀጽረ ኢያሪኮም ዘፍረስካ ቆሙ ባይ በቃል ባርያኻ ቀጽረ ኃጢአተይን ኃጢአት ኩሉ ህዝብኻን አፍርስ መልአኽ ናባቲ ኣብ ቅድሚያ ደው ኢሉ ኦም ልተጸጋ ተሓጐሲ ተሓጐሲ ባህበል ክበላ ስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምንልና ናምታልገና ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ كل جزية يزيني وزلفني والعالم عالم آمين آمين وكبر لسلوس قدوس يدلو آب ومنفس قدوس ورسلوس كل جزية يزيني وزلفني والعالم عالم آمين كبر لسلوس قدوس يدلو آب وولد ومنفس قدوس ورسلوس كل جزية يزيني وزلفني والعالم عالم آمين صلاة وكبر لسلوس قدوس يدلو سلوس كل جزية يأذيني وزلفني والعالم عالم آمين
ቅዱስ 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 እግዚአብሔር ጸባኦት ፍጹም ብሎ ሰማያቶ ምድረ ቅዱሳተ ስብሐት ይከየን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ኩሉን ጌታናን መድኃኒናን ኢየሱስ ክርስቶስ ዘፍቅሮ ዘበለ ካብ ስልስት ድንግል ማርያም ምልአው ዚኣምን ዘበለ ከምቲ ጳውሎስ ዝበሎ ክሳዕ ምጽኣት ፍሉይ ይኹን። መልእክቲ ጳውሎስ ናብ ሰብኣ ዕብራውያን ምዕራፍ 9 ካብ 11 ክሳብ 21 ክርስቶስ ግና ናይቲ ድሮ መጺኡ ዘሎ ሰናይ ነገር ሊቀ ካህናት ኮይኑ መጸ። ኣብቲ ብኢድ ሰብ ዘይተገብረ ካብ ፍጥረት እዚ ዘይኮነ ብሉፅን ፍጹምን ድንኳን ከዓ ኣተወ። ደም ዲቤላታትን ምራኾትን ዘይኮነስ ናይ ገዛ ርእሱ ደም ሒዙ ዘለዓለማዊ ድሕነት ረኺቡልና ሓደ ግዜ ንሓዋሩ ናብታ ቅድስተ ቅዱሳን ኣተወ። ደም ዲቤላታትን ኣራሑን ሓመኹሽትን ናይታ ዝሓረት ኣርሕን ካብቶም ዝረኸሱ ተነጺጉ ሰብነቶም ከንጽህ ዝቐደሶን ካብ ኮነ ደም እቲ ብዘለዓለማዊ መንፈስ ገይሩ ገዛ ርእሱ ብዘይ ኣበር ንእግዚኣብሔር ዘቐረበ ክርስቶስ ግዳ ነቲ ሕያው ኣምላኽ ምእንቲ ከነገልግል ንሕናን ካብቲ ሞት ዘስዕብ ግብሪ ክንደይ ኣዝዩ ዘየንጽሖ። በዚ ምክንያት እዚ ክርስቶስ ናይዛ ሓዳስ ኪዳን እዚኣ መንጎኛ ኮይና እቶም ጽዋዓት ነታ ዘተስፈዎም ናይ ዘለዓለም ርስቲ ምእንቲ ክወርሱስ ካብ ኣብ ትሕቲ እታ ቀዳመይቲ ኪዳን ከለዉ ዝገበርዎ ሓጢኣት ምእንቲ ከድሕኖም በጃ ኮይኑ እመተ። ለባባ እንተሎ ሞት ናይ ዝተላበወ ሰብ ምርግጋጽ የድሊ እዩ። ምክንያቱ ለባባ ድሕሪ ሞት እዩ ዝጸንዕ። እቲ ዝተላበወ ብሂወቱ ክሳዕ ዘሎ ግና ዝጠቕሞ የብሉን። ስለዚ እውን እታ ቀዳመይቲ ክዳን እኳ ክትሰዓር ከላ ብዘይ ደም ኣይትመረቐትን። ሙሴ ድማ ነቲ ትእዛዝ ብምሉእ ንኩሎም እቶም ህዝቢ ነገሮም። ደም ምራኾትን ዲቤላታትን ምስ ማይ ወሲዱ ቀይሕ ፀጉሪ ኣብ ፀንገር ስምእዛ ኣሲሩ ኣምላክ ትሕልዎ ዝኣዘዘዎ ብደም ተሰርዐ ኪዳን እዚ እዩ እናበለ ከዓ ነቲ መፅሓፍን ነቶም ህዝብን ነፀገሎም። በረኸት ናይ ኣብ ሓፍቲ ናይ መንፈስ ቅዱስ ሓፍቲ ናይ ወልድ በረኸት ናይ መንፈስ ቅዱስ ኣብ ልዕሊ ሃዋርያት ከም ዝበረዳ ከምኡ ኣብ ልዕለይን ኣብ ልዕሊኹም ንስኹም ድርብን ኮይኑ ይውረድ። ሐዋርያ ጳውሎስ ሰላም
በእንተ ስምሁ እግዚኦ ተሳለነ ሰላም ለኩልክሙ ምስለ ናይ ጎተና መድኃኒና ኢየሱስ ክርስቶስ ሐዋርያውን አገልጋዩን ዝኾነ ሐዋርያ ቅዱስ ዮሐንስ ዝንገር ቃል እዚ እዩ። ጸጉን በርሆትን ብስኩላን ህዝበ ክርስቲያን ይኹን። ቀዳማይ መልእክት ዮሐንስ ምዕራፍ 1 ፍቅረ 16 ብዛዕባ እትኻ መጀመርታ ዝነበረ ንሕና ሰማዕናዮ ብዓይንትና ዝረአናዮ ዝጠመትናዮ በአድናው ዝነፍስናዮ ቃል ህይወት ንብረኩም ኣለና። ህይወት ተገሊፃ እያ ንሕና ኸኣሪናያ ኢና ንምስክሩን ኣለና። እታ ንኣና ዝተገለጸት ምስ ኣቦ ዝነበረት ዘለኣለማዊ ህይወት ድማ ንብረኩም ኣለና። ምሳና ሕብረት ምእንቲ ክንረኩም ኢልና ድማ እቲ ዝረአናዮም ሰማዕናዮም ንኣኻትኩም ንብረኩም ኣለና። ሕብረት ምስ ኣቦ ምስ ወድን ኢየሱስ ክርስቶስ እዩ። እዚ ነጽሕፈልኩም ዘለና ሓጎስ ሙሉእ ምእንቲ ክኸውን ኢልና ኢና። እታ ካብ ክርስቶስ ሰማዕናያ ንኣኻትኩም እውን ነግራ ዘለና መልእኽቲ እዚኣ እያ። እግዚኣብሔር ብርሃን እዩ። ኣብኡ ከዓ ጸልማ ዝህብዎ ኾንቶ የለዎም። ሙሉእ ሕብረት ኣለና እናበልና ኣብ ጸልማት እንተነበርና ንሕሱ ሓቂ እውን ኣይንገብር ኢና ዘለና። ኣብቶም ኣሕዋተይ ዓለም ፍቱን ኩሉ ሓላፊ እሞ ነዛ ዓለምን ነዛ ኣብዚ ዓለም ዘሎ ኣይትፍተው። ቅዱስ ስሉስ ዘህቡ ላዊከ ማይበረነ በእንተ ቅዱሳን ሩያን አርዳኢከ ናዝዘነ መሳይልከ በእንተ ቅዱስ እግዚኦ ለኩልክሙ ምስለ ወአብዝሃ ለዛቲ አጸደወን ተተከልካ በየማንከ ቅዱስ በእግዚ በኢየሱስ ክርስቶስ እግዚእነ ዘወትለክም ስለም ቅዱስ መንፈስ ስብሐት ወይእዜኒ ወዘልፈን ወለዓለመ ዓለም አሜን። መሰረት ሕጊ ካብ ዝኾኑ ጸሓን ሐዋርያት ተረኽበ እዚ ዜና ግብረ ሐዋርያት እዩ። በረኸቶምን ረድኤቶምን ምስኩልና ህዝበ ክርስቲያን ኩን ምስለ ነፍሳታ ግብርቲ ጓይማቲከ ወለተ ጥምቀት አብርሃ ጽዮን ኤልሳቤጥ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 11 ካብ ቁፅሪ 1 ክሳብ 10 ሐዋርያት እቶም ኣብ ይሁዳ ዘለዉ ኣሕዋትን ኣህዛብ እውን ቃል ኣምላክ ከም ተቐበሉ ሰምዑ። ጴጥሮስ ናብ ኢየሩሳሌም ምስ ተመልሰ ግና እቶም ብግዝረት ዝኣምኑ ኣሕዋት ንስኻ ናብ ዘይተገዝሩ ሰባት ኣቲኻ ምስኣቶም ከዓ በሊዕኻ ኢሎም ነቐፍዎ። ጴጥሮስ ድማ ከምዚ ዝስዕብ ግና በለ ሓደ ብሓደ ክነግሮም ጀመረ።
ኣነ ኣብ ከተማ ኢዮጴ ክጽሊ ከለኹ ተመሰጥኩ እመራእይ ረኣኹ እነሆ ከዓ ብ4 መኣዝኑ ዝተታሕዘ ዓብዪ ነጸላ ዝመስል ነገር ካብ ሰማይ ወሪዱ ናባይ መጸ ናብኡ ኣተኲረ እንተጠመጥኩ ከዓ 4 መሓውር ዘለዎም እንስሳ ቤትን ኣራዊትን ለመም ዝብሉን ኣዕዋፍ ሰማይን ረኣኹ ጴጥሮስ ተንስእ ሓሪድካ ብላዕ ዝብለኒ ድምፂ ከዓ ሰማዕኹ ኣነ ግና ጐይታይ ርኹስ ወይ ዘጸይፍ ከቶ ኣብ ኣፈይ ኣትዩ ኣይፈልጥን እዩ እሞ ኣይከውንን እዩ በልኩ ካልኣይ ግዜ ከዓ ነቲ ኣምላኽ ዘንጽሖ ንስኻ ርኹስ እዩ ኣይትበል ዝብል ድምፂ ካብ ሰማይ ሰማዕኹ እዚ ነገር እዚ 3 ግዜ ኾነ ከም ብሓድሽ ድማ ኩሉ ናብ ሰማይ ተሳሕበ ናይ እግዚኣብሔር ቃል መልአየ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ጐይታና ኢየሱስ ክርስቶስ ከዓ ዝኣምኑ በዝሑ እግዚአብሔር አምላክና መስዋዕት አቦና አብርሃም ተቀበል ካብ ክንዲ ይስሐቅ ወዱ በጃኸም በጊ ዓዳሪኻ ዘውረድ ካሉ ኦጎይታ እዚ መስዋዕት እዚ ከም መስዋዕትናን ዝማዕፃዕጣናን ተቀበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላእኸልና ካብ ኩሉ ፅይ ጨና ሓጢኣትናን ፀሃምኩም ከውን ግበረና ኦ መፍቀር ሰብ ኣብ ቅድሚና ናይ ፅናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና بحق بنصنا كوينا بدسام بحقوسن كنقلقل أبقعنا تنسوا لا سلام لكلكم او قويتا كاوسن كسع وسن علم زلاني هواريات بأزغنت حانت قدس بيتا كريستيان كذكران لمنك كالونا آمين قويتان نفسه أبنا أنطونيوس عارف أمن قصة سماي دمام الصادقان حضر رحلة وخمسة لنا باقي خين خون من تعالوا تقلادي أبرسون كيبتاتنا نخوانات تفلي منافقان دما كيسالقنا بكندو روحن حلا وأمن بارونا برلنا درسلي كان باباسا بابنا أنطونيوس ومسلي كباباسنا آمين جرانا يسون زيوت سالنا قويتان محبرنا ذكرهم باركم من قدس مسجدن زخنت بزي مسلنا خالم زي مقراسن فقاركا قبر صقا عدلن بقنا تايمان زعرف بوتاتنا نديتاتنا احواتنا نحاتنا بيت نصنا بيت برغتن دما قبرهم قويتان عنا نعد قلقلتخان بريحلنا نزمص تولدن صقا بنا كسعزل كسع مودات علمون موائلها صلي بنتنا هذرنا وقتنا كلنا آمين جرانا يسون زيوت سالنا قويتا أملاخي تنسم صلاة غيبتن وبرخون قدسن سمكات صلوها بكرم كس خير حق إذا خاقنا كل جزية برخة الفن آلافات تلفت آلافات مرخات خنو بحاد ودقا مسون اسمان بس قدسن مسقانان سلطان بوزر لك عالم كل سعان زل عالم دحنات اللي منالكي كبرست ملاخي قدس كل جزية دنقل ولايت أملاك عدو كرستاس داسي بالكي داسي بالكي ناك حرق
كحرقلنا صرتنا نبلع علينا فقر ودخ عرقلنا آمين حقر صدنا صدق برهان زغنا كريستوس أملاخنا زولد كلنا داس يبلكي داس يبلكي دنقل نفساتنا محرت قبرلنا حتياتنا كحرقلنا نبقيتانا لمنلنا آمين ودنقل مريم قدس نصتن ولايت أملاك داس يبلكي داس يبلكي دك سبت لمني حتياتنا كحرقلنا نب كريستوس ودخ لمنلنا آمين زغن كون نصت دنقل داس يبلكي داس يبلكي ناتم كحت زغن كداس يبلكي داس يبلكي ماني الأملاخنا زولد كلنا داس يبلكي داس يبلكي بيتنا يسوع كريستوس ناي بحق متعرق يزغن كمحرات قرو حاتياتنا من انت حرقلنا كذكرنا لمنا كلنا زاوئتو جزيا بعد فاتج جزيا تانو جزيا سباتو مفكاري يا ساب كريستوس ኢየሱስ ክርስቶስ ንውንዝግሎቱ ወንቀብ ትእዛዛቲሁ ከመ ይስረይ ለነ ኃጣውኢነ ወልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይቀበ ነገሥተ መራሁት ለአቡነ ጴጥሮስ ወድንግልና ለዮሐንስ ለአቡነ ጳውሎስ እፍረምስት ይእቲ ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን መጻ ወተሰጋው እምኔሃ ማርያም ድንግል ንጽሕት ሰምራ ወአሰርገ ወደብተራ ለማደረ ሕግ ለሙሴ ወክህነት ለአሮን ተውቦ ዕጣነ ኅሩይ ለዘካርያስ ካህን ዘከራስ ገብርዋ በከመ ነገረ በማእከላ ይሰግድ ለቱ ወኪሩቤል ጽብሕዎ ይጸርዎ ዘይብሉ እስመ መጻእክዋታ
እግዚአብሔር ቅዱስ ኃያል ቅዱስ ያዘይ ማርያም በቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያውዘይ ሞት ተተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያውዘይ ሞት ለተንሳ ሙታን አመሳለስት ዕለት አርገ በስብሃት ውስተ ሰማያት ወነበረ በየማነ አቡ ዳግመ ይመጽእ በስብሃት ይኩነን ሕያዋነ ወሙታነ ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን እግዚአብሔር ሕያው ተሰሃለ ዘእግዚአብሔር ያሃሉ ምስለከሙ ምስለ ኩልከሙ ምስለ መንፈስከ ለአምላከነ ርቱዕ ይደሉ ሄለና ልብከሙ ማያት አቡነ ዘበሰማያት ይትባአነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብቲ እንትጀምር ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ጸልማ ዘውፃኸና ዘይርከብ ብርሃን ካብ ፀጋኻና ነቶም ባኻና ኣመንካ ማእሰርቲ ፈትሕካ ብእምነት ከለልካና ኩሉ ሰዓት ካብ ባረቱ ዘይረሓቕ ምስኣቶም ዝነብር ነታ ብምፍራን ብምርዓድ እንትልምና ነፍሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕናኻ ዝምርምር ከይለመና ዘልየልና ፈሊጡ ብፍቓድ ሂበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ብሰራዊት ሰማያት ኢና ተባሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንኣኻ ነመስግንን ኣኻ ንውድስን ኣኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ወጎይታ ንሕና ባረትካ ነመስግነካ ኣለና ኪያከ ንሴብሕ እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካ ንስውራት ምርኮዝ ንዕቡራት ብርሃን ንሓንካሳት እግሪ ለምፃማት መንሲ ብሕማም ተታሓዚ መሕወይ ንፀማማት ወስኾንካዮ ንመዘለፉ ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ቅዱሳን ዘብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ
أبو خل جس عالم مدرس فتر كان الصغار كابتن تطوبنا يمرن كابابنا بز عالم تلاقى زلاقي زي برسن زي مرمرني زي الرأمن فسين الزبسر كان نسخة مسكوني خاصم كان مسنكري وقويتام أنت زين إحنا برات كانوا بدسك كارلونا እግዚኦ ጎይታን ዝቅድስ ምስጋና ንሳልሳ ጊዜ ነባኻና ቀርባለና ዘይወጥናት ካምነት አብካና ብኡኻ ማሰርት ማትክን ስዕር ገበርካና ካብ ሰብ መርሓት ክኾኑ ነቶም ብኣኻ ዝኣምንቁን ዕልና ዝሃብካ ንስኻኻ ንኩሉ ሓጂ ፀላም መንፈስ ክንረግስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ክንካ ድማ ዓረርካና ጎይታ እንተቶም ዝልምንኻ ሰምዓዮም ወጎይታ እዞም እንልምነካ ናይ ነከሰሳ ጊዜ ክሰሳብ ልዕል ፀላኒ ዕላ ሃበታወና ካብ ምትላፀላ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማዕ ንመበለታ ፀናና ዘኽታማትካ ተቐበል ብሓጢኣት ዝርኾ ስብረትካ ንፅን ኣሻለብ ንጥፉኣት መለሳ ቤት ማእሰርትን ዘለዎ ኣድሕን ወጎይታናን ኣምላኽናን ብሩኽ መንግስትናትካ ይመን ኩሉና ፀጉዕ ኩናና እስመለክ እግዚኦ አምላክ እነ መንግስት መላእክተ ሰማይ በቸዳነካሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ረባለ አምላክ ረበለልና ጾምና ሱባኤና በሰላም ፈጽምካ ኣብ ዝኽብር በዓል ስለ ዘብፅሕኻና ንመስክነካ ኣውደ ዓመትና ባርከልና ቀድሰልና ከም ዝበዚ ዕለት እዚ ክርእይዎ ደለዩ ዘርአኻዮ ዝሓተቱኻ ዝመለስካሎም ደለይዎ ዘመላእኸሎም ሓሳብ ልቦም ዘስመርካሎም ደቀ መዛሙርትኻ ንዓና ድማ ኣምላኽና ሕቶና መልሰልና ሓሳብ ልብና ኣስምረልና ድልየትና ድማ ኣመላእልና ቅዱስ እግዚኣብሔር ኣምላኽና መስዋዕትና ተቐበለልና ንዓኻ ንክብሪ ንዓና ድማ ገጽካ መርኣይ ይግበረልና ኣብ ሃገርና ንጎራ ብታና ዝኽል ወራሓት እዚ ወራሓት ክረምቲ እሞ ሰማያትካ ከፊትካ ዝናብ ጠሊ ዝናብ ሻይትና በረኸታት ዝመልና ሩባታትና ብወሓዚ ምድርና ብጠሊ ምልዓልና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፀናንዓልና ተጨኒቆም ዘለዉ ርህበሎም ጠምዮም ፀምዮም ዘለዉ ንስዓዮም ብስጋ ኣብ ነፍሲ ተኣስሩ ተሓዮም ፋሕ ዝበለ ኣቅቦም ዝወለድናዮም ባሪካ ቀዲስካ ናትካ ሃገርካ ዓብየልና ቅዱስ እግዚኣብሔር ኣምላኽና ካብ ኣዴና ቅዱስ ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲ ከዋይማቲከ ወለተ ጥምቀት ኣብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ከምቲ ሐዋርያት ዝመሃርካዮ ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ቅድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ጌራና ሎሚ ሃበና ንሕና ንበደሉና በደሎም በደልና ኣበሳና ክደገልና ካብ ኩሉ ክፉእ ኣድነና ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ብስጋኹ ድንግል ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብረኽቲ ረኸርፆም ኦ ምእንተ ጸጋ እግዚኣብሔር ኦ ፍስሕቲ ደስ ኃጢአትና ማድረግና ኢየሱስ ክርስቶስ ምንታ ስሉስ ቅዱስ ማንከነው ስሉስ ተሳሃለን ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናፍቑር ወድኺ ኃጢአትና ካህትገልና ቅዱስ ንአብ ንወልድን መንፈስ ቅዱስ
ክብርን ምስጋናን ይሁን ለምን ኩሉ ሰዓን ዘለዓለም ዓለም አሜን። እግዚኦ ስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለዉ ኩሪ ብዛት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ጋይ ሰምዑ እናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣይዛንኩም ምፃን ስለዝከየምና ኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና نذكر وزيابير أملاكنا بموت زودهم من عيرفهم نزحم بروت فاقوية ناكلنا يواد ناكلنا تسفى ناكلنا مدحني ناكلنا متن سنسغاس لزغن كامس كان أكساري أمنا قربال لنا نزل عالم عالم قدس معي دور علود زيابير وسماك لا يتتحوك ويرداك زيابير في اسمه قدس معي دور እግዚአብሔር ውስተ ማእከላ እትታወቅ ወይረድ እግዚአብሔር ፍስመ ማኅደሮ እግዚአብሔር ውስተ ማእከላ ኢትታወክ ወይረድአ እግዚአብሔር ፍጽመ እግዚአብሔር ውስተ ማእከላ ኢትታወክ ወይረድአ እግዚአብሔር ፍስመ ማኅደሮ እግዚአብሔር ውስተ ማእከላ ኢትታወክ ወይረድአ እግዚአብሔር
ቀደሰ ማኅደሮ ልዑል እግዚአብሔር ውሰማይ ከላ ኢትትሃወክ ወይረድአ እግዚአብሔር ርፍጽመ እግዚአብሔር በሁሉ መንፈሳዊ በረከት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራህን ብመንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካ ምስኻኻ ናይ መንግሥትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለም ኣቐድም ዝነበረ ሕቡእ ምስርካን ዝለኣካዮ ምስኻኻ ሕጂኻ ኣብ ቤትና ኣምላኽና ብርሃንካን ጽድቅኻን ላኸልና ናይ ልብናን ናሕልናን ኣናኢንታ ኣብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ዝበቓና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሚሰና ፍራ ብበትና ክፈርባርኸና ናይ ህዝብኻ ኣበሳ ክትሓድግ መንግሥተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ። ሃሌሉያ ቆሙ ወአጽምዑ ለእግዚእነ ወመድኃኒነ ኢየሱስ እግዚአብሔር ምስለ ኩልክሙ ዮሐንስ ቃለ ወልደ እግዚአብሔር ስብሐት ለክርስቶስ እግዚእ ወአምላኪየ ኩሎ ጊዜ
ነስኦ ዘረድአነ ወየብቦ ለአምላክ ያዕቆብ ንስኡ መዝሙር ከበሮ መዝሙር ዘምስለ መሰንቆ ኩሉ ግዜ ድማ ቅረበለልና ዝንበብ ቃልካ ድማ ኣምላኽና ንዓና እዩ ንዓና ምዃኑ ፈሊጥና ክንነብረሉ ክንምራሓሉ ኣብ ቅድሜኻ ኣብ ክንዲ 1 30 60 ፍረ ክንፈርየሉ ስኻ ሓግዘና ኣውደ ዓመትና ባርከልና ቅድሰልና በረኸታት ዴና ቅድስ ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀድስ ተባረከ ኩም ድማ ምድሪ ይኹን ዕለት ምግብና ዝበደሉና በደሎም ከም ዝሓደግናሉ በደልና ነሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይደግም መንግስትን ሓይልን ክብርን ንዘለኣለም ናትካ ይሁን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ብሕሊናኸ ድንግል ኢኺ ስጋኹ ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ስኺ ካብ ኣንስቲ ብርኽቲ ኢኺ ተፈርጽኹ ብሩኽ ኦ ምልዕተ ጸጋ እግዚአብሔር ይስሐቅ ኦ ብእሲት ደስ ይብል ኃጢአትና ሓድገና ናበቆ ኢየሱስ ክርስቶስ ምንተና ምሕረት ለምነና ንኣ ወንጌል መንግሥተ ወጥርቆ ዝኣወፈየና ኣውፈይኩኮ የዲያቆን መንግሥተ ሰማያት ቀሪብያ ወንጌል ኣሜን ዝቓል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንኽብሮ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 6 ካብ ቁፅሪ 47 ክሳብ 58 እቲ በኣይ ዝኣምን ናይ ዘለዓለም ህይወት ከም ዘላቶ ብሓቂ ብለኩም ኣለኹ ናይ ህይወት እንጌራ ኣነ እየ ኣቦታትኩም ኣብ በረኻ መና በልዑ እንተኾነ እሞቱ እቲ ካብኡ ዝበልዕ ዘበለ ምእንቲ ከይመወት ካብ ሰማይ ዝወረደ እንጌራ እዚ እዩ እቲ ካብ ሰማይ ዝወረደ ህያው እንጌራ ኣነ እየ ካብዚ እንጌራ እዚ ዝበልዕ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋ እዩ ሽዑ ኣይሁድ እዚ ስጋኡ ክንበልዕ ከመይ ገይሩ ክህበና ይከኣሎ እናብሉ ንሓድሕዶም ተኻትኡ ስለዚ ድማ ኢየሱስ ከም ዝበሎም ስጋ ወዲ ሰብ እንተዘይበላዕኹም ደሙ እውን እንተዘይሰተኹምሲ ህይወት ከም ዘይብልኩም ብሓቂ ብለኩም ኣለኹ ስጋይ ዝበልዕ ደመይ ሰቲ ናይ ዘለዓለም ህይወት ኣላቶ ኣነ እውን በታ ዳሓረይቲ መዓልቲ ከተንስኦ እየ ስጋይ ብልዕ ሓቂ እዩ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደመይ እውን ሰቲ ኣባ ይነብር ኣነ እውን ኣብኡ እነብር ከምቲ ህያው ኣቦ ዝለኣኸኒ ኣነ ከዓ በቦ ህያው ዝኾንኩ ከምኡ ከዓ እቲ ስጋይ ዝበልዕ ብኣይ ህያው ኮይኑ ክነብር እዩ እቲ ካብ ሰማይ ዝወረደ እንጌራ እዚ እዩ ከምቲ ኣቦታትኩም ዝበልዕዎ መና እሞ ዝመቱ ኣይኮነን ነዚ እንጌራ እዚ ዝበልዕሲ ንዘለዓለም ክነብር እዩ ኢየሱስ ነዚ ኩሉ ተዛረቦ ኣብ ቅፍርናሆም ኣብ ቤት ጸሎት ኣይሁድ ክምህር ከሎ እዩ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃል ቅዱስ ወንጌል ቀዳሚሁ ቃል ቃል እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሪነ
ኪነ ስብሐቲሁ ከመ ስብሐተ አሐዱ ወሥጋዌ ማሰነ እግዚአብሔር አምላክና ብዘይቱ መሰሉ አርካን ሓደ ወድኻ ተበበጊብና መኻመልስና ዓለም ለአካዮ መምህርና ናብ ዝመፍሪ ቁርባን ኣብ እንቐርበሉ ብሕዳት ድኽሪት ከይንምለስ ናባኻ ንልምን ብምሕረትካ እምበር ብፅድቅና ስራሕና ንመካ ኣይኮናን ሆነ ዛባሪና ዝበተኻ እያ መፍቀር ሰብ ደጊምና ካብ ረራኻ ልምን እንደምና ኣሎና ንዓና እንድሕደን ንዓና ንምድሓን ዝገበርናዮ እዚ ምስጢር እዚ ስጋእ እንደምን ንዓና ንኣገልገልትኻን ንኩሉ ዝብኻን መፈራረዲ ከይኮነና ንመድሓናን ንመደምሰስ በደልና ብዝላል ነሰራሕነ መሰሰሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓት ንዘለኣለም ዓለም ወሰን ክሳዕ ወሰን ዓለም ዘላና ሃዋርያት ሓንቲ ጉባኤ ዝኾነት ሰላም ቅድስት ቤተ ክርስቲያን ዘክር ጸልዩ በሰላም ቤተ ክርስቲያን አቲ ቅድስት ጉባኤ እንዳዋ ኪርያላይሶ ምስለ መንፈስከ ኩልን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ እግዚአ አይርብ ነፍሲ ኣቡነ እንጦንያስ ስልምና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ።
ጎይታን ማሕበርና ዘክር መባርኮም ጸልዩ በበዛቴ ቤተ ክርስቲያን ቅድስት ወማኅበረነ ውስቴታ ሰላም ዘይምስንኻልን ቅድስትን እትን ፍቓድካ ገብሩ ናትካ ኮኑ ጸጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንድሓር ንዝመጽውን ንዘለኣለም ሰናይ ሞኣልሃብ ኣምላኸይ ተንስእሞ ጸላእትኻ ይበተኑ ብሩኹን ቅዱስን ጽምካ ጸሉ ኩሎም ካብ ቅዱስነትካ ይርሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣይላፋትን ትልፊት ኣይላፋትን ብሩኻት ኮኑ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓን ዘለኣለም ኣለ ንበል ኩልነ እግዚአብሔር አመግንዮ ነአምን ባሉ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ እስመ ውስተ እላዌሁ አመክንዮ ኩሉ ፍጥረት ብዝፈጠረ ብሓደ አምላኽ ንኣምን ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዌኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነ ሰለስተ እውን ኣይኮነ ኣይውሰኾምን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነ እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛይ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ አቡን ጐይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ሥጋ ዝለበሰ ብዘይ ኃጢአትን ኣበሳን ከም ሰብ ዓበየ ኣብ ኣፉ ሐሰት ኣይተረኽበን ብድሕረዚ ብሥጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንሥአ ናብ ዝለኣኾ ኣቦ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ
ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹሕ ከም ዝኾነ ዝድርበውን የብሉን ልብል ናይ ሕይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹሕ ከም ዝኾነ ምውላድውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ክፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንኡ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪው እዩ ንዕኡ ውዳሴን ማህሌትን ይኹን ሎምን ኩሉ ሰዓት ንዘላለም ዓለም አሜን። ኢየሱስ ክርስቶስ ዘሰረተ እምይሁዳ እምዝርወ እሴይ ዘስልጣኑ ዲበ መትከልቱ ሎቱ ስብሐት ወአልኮት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ يقرب شيطان السراويت بالترال وملكوته كيندد أبلو بوك من بقلن أبحلن أون زموتن كلا حساب زلوا أي يقرب إذا كابس الجور سحات كم زنصافو كم أدوما كم ناكلكم حتيات نسويه دفيركم أم ناكل السجان دم تقربكم كابو مقبالكم حلافنا تيبلين بنس حتياتكم عقبزار سخيم بسم الله سنبر بنس أناكم تزير قربكم أنا كاب حتياتكم نسويه مبود أستاكر لذناي كان أستاكر ويل سحقه تداربا ويكان بخفات أب اشتبت كريستيان زغومن تلو نقويتانا يسوس كريستوس كم زقطعن أبل عليو كم نشك على لين يرد أب كندي مركبت مرقم أب كندي حرقة حتيات وين كاب كذيابير كان مساد فباليون قويتاين أملاخين قوار سرعاتن واب سلامن فقرن كفو علنا انك من كناتن سقاو فتوتن أرحق الله فقرن سلامن بزلو زمان بسناين أبرؤم مزوس مرخا قدسانا قلقل تغات سنبركم كسنبر ونكفلني كاب سمايت وردكا بسماويان مدراويان سلام تقبر كان سرايخا بسقانا نزل آلمنات كايمو نعاها خمسكن نقول لز بحارز قبر كايوم نسغائخا
ምስለ መንፈስከ ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ብዘይጥፍኣት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ምምፃእ እያወድኸ ጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድር መራእኻየ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ዝዓባኣ ዘመስጉንኻ ለእግዚአብሔር በሰማያት በምድር ስምረቱ ለሰብ ስምረቱ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅንን ቅንኣትን ካብ ኩሉ ሕስን ምግባርን ሞት ካብ እተምፅም ዝካር ከውን አንጽሃና ንኹልናዊን ብመብሰውን ብመንፈሳዊ ምስዓም ክንሰዓም ንሓደ ሕድና ድልዋት ግበረና ጸልዩ እንተ ሰላም ፍጽምት ወፍቅር ተአምሩ በበይናቲክሙ በአምአ ቅድሳት አምላክነ ይረስየነ ድልዋነ ከመነጣማ በበይናቲነ በአምሃ ቅድሳት ይቅረታ ሰላምታን ላወ ወደትመጦ እንበለኩነን እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም አሜን። ጎይታናን መድሓናን ኢየሱስ ክርስቶስ
ካብ ሙታን ምስ ተንሥአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ ምስለ ነፍሰ ቅዱስ እንጦንዮስ ኣዕረፍ ምፃን ጳጳሳትና ብመቃርየስን ኣባ ሽኖዳን ይኹን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ከዋይማቲ ከወለተ ጥምቀት አብርሃ ጽዮን ኤልሳቤጥ ምስለ ኩሎም ሰማዕታት ኤርትራ ለዓለመ ዓለም በሰማይ ያሉ ልብክሙ በሰማይ ልብነ በእንተ ስምከ አጽናነ ወረስየነ ድልዋነ ኢየሱስ ክርስቶስ እግዚእነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ ዋኮ በከመ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ዋኮ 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 በከመ አበሳነ መስቀል ይግፋ ወይጎይ ማት እግዚአብሔር እስመ ዘይርእየነ ብነ አብ ብርሃን ምስለ መላእክቲሁ ወለወላእክቲሁ ቅዱሳን እለ የውእቱ ቤተ ክርስቲያን ነጽሩ ነፍስኩም አንሱ ነፍስኩም ፈለቢስኩም ተዝኩሩ አበሳሆም ርእዩ ከመ መኑ ያህሉ በመዓት ምስለ ካሉ እግዚአብሔር የረአይ አልቦ ለአልባቢክሙ ንቅረብ ለመድኃኒተ ሕይወት በከመ ቅዱሳት እግዚአብሔር ንንሳ በተውህበ ለነ ጸጋ በከመ ምሕረትከ አምላክነ ዋኮ በከመ አበሳነ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ንንሳ ዘተውህበ ለነ ጸጋ እግዚአብሔር ምስለ ኩልክሙ ምስለ ለአምላክነ ርቱዕ ይደሉ አልባቤክሙ
በቅዱሳን በሰማይ ወበምድር በቅዱሳን በሰማይ ወበምድር በቅዱሳን ወትረ በሰማይ ቅዱስ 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 እግዚአብሔር ኣብ ሰማይን ኣብ ምድርን ዘሎን ዝነብርን ናይ ኣማልክቲ ኣምላኽ እግዚአብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳሉን ምሕረቱን ኦ እግዚአብሔር ነፍሲ አቡነ አንጦንዮስ ምስ ብፃም ጳጳሳትና በመቃሬስና ባሽነዳን ምስ ኩልናት በክርስቲያን ይኹን ስለ ነፍሳታ ግብርቲ ጓይማቲከ ወለተ ጥምቀት አብርሃ ጽዮን ኤልሳቤጥ ምስለ ኩሎም ሰማዕታት ኤርትራ ለዓለመ ዓለም ናኩቶከ አምላክ ቅዱስ ፈጻሜ የነፍስን ወሃቤ ሕይወትን ዘየማስን መዝገብ አቡሁ ለዋህድ ወልድከ መድኃኒነ ዘይእዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ቅዱስ አምላኽና ነመስግነካ ኣለና ንነፍስና ፍጽም እትገብር ወሃቢ ሕይወትና ዘይትጠፍእ መዝገብ ኣቦ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ኣሎ ንኣብ ሓይሉ ንስኻ ኢኻ ንኣሕዛብ ጠጋ ሓቀኛ ኣእምሮ ንስሑታት እተለብን ንነፍሲ እተድሕን ዕብየት ትሑታት እነንብረሉ ሃገርና አንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይትሃወኩ ብርሃነ ፍጹማን ወልደ አምላክ ሕያው ምርጉዝ ጻድቃን ንስኻኸ ንተሰዶ ተስፋም ንዝህወኹ መህዲኦም ብርሃን ፍጽማን ወደ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእሙረሃ ኦ ጐይታ ንሕና ባሮትካ ኩሉ ጊዜ ብቕንዕና ንጽሓን ክንከውን ኩሉ ህዝቢ እውን ንዓኻ የመስግን ኣሎ እግዚኦ ነአኩቶ
ወንሴብሐከ ቅዱስ ሰሊቃነ ጳጳሳት አቡነ አንጦንዮስ ወብፁዕ ሊቀ ጳጳሳነ አቡነ መቃርዮስ ወሲኖዳ ዘአኩተከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እለ ዕረፉ በርትዕት ሃይማኖት ማቴዎስ ማርቆስ ሉቃስ ዮሐንስ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያኑ ዝኾነ ህዝብኻ በርኸ ሰማያውያን ምድራውያን እምባር ጸጋ መንፈስ ቅዱስ ናባልና ኣብ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሕዋ ግበረልና እምነት ቅዱስ ሥላሴኻ እውን ክሳዕ መወዳእ እሳት ንፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትና ነዴታትና ኣሕዋትና ናሓትና ብኾነ መገዲ ምርሓዮም እሞ ብሰላምን ብጥዕናን እናቦቶኦም ረሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪኻ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገሃር ኩሉ ግዜ ንዓና ሰናይ ነገር ክሓዝቡ ልብፁናዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሶ ከበብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብኩና ሃይማኖት ኮይኖም ዝመንቱን ዝዓረፉ ነብሳት ኣቦታትና ነዴታትና ኣሕዋትና ናሓትና ንዓርፍ ነብሳት ኣግብርቲ ኳኢማቲከ ወለተ ጥምቀት ኣብርሃ ጽዮን ኤልሳቤጥ ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመራን ብምብራህትን መጋረጃን መጽሓፍትን ማዕባል ብኣቑሑ ቤተ መቅደስን ዝሓሊ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሕርሓሎም ኣብ ቅድመ ፍሬን መደንገጽን መንበርካ ንጽዋት ዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጒስ ብጽኑ ማዕሰት ትተኣስሩን ኣብ ስደትን ኣብ ምርኮን ዘለውን ብመሪን መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓና ኃጢአተኛ መሪኻን ዘክረኒ ኦ ጐይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎም ንዓብዮም ማረሞ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጐይታ ወንዓኻ ንመስግንን ንዓኻ እውን ንባርኽን ኩሉ ሰዓብ ንልምነካ ኦ ጐይታ ኣቦ ልዑላን መዛገቱ ብርሃን ተንግስ ካብ ሰማያት ንኢየሩሳሌም ጠመታ ንስልጣናት ጐይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ ሓጐስን ደስታን ዝኾንካ ንጉስ ነገሥታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ ለትነብሩ ተንሥኡ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ዝተስባእነ ናብ ማፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ
بمنفس قدوس مولاد تفلته فقاد كاغفص مزبون قدوس غير غسر عالك كاب دنقل تولده ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ አዳውን መከራ መስቀል ዘርገሐ ቡኑ ዛምነ ሑማት መንትቀድሐን መከራ መስቀል ተቀበለ ተዘከረ እግዚኦ በውስተ መንግሥትህ ተዘከረነ እግዚኦ ሊቅነ በውስተ መንግሥትከ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሃሎከ ዲበ ዕፀ መስቀል ቅዱስ ፍቃዶን ሕማም ተዋህበን ሕሙማት ከድሕንን ሰንከልከል ንዝበሉ ኸጽንዕን እዩ ንተገድፉ ክረክብ ንሙታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርህቕ ንህፃናት ክዕቢ ትንሣኤ እውን ከግድ እዩ በታ ንዑ ዝሓዙላ በታ ለይቲ እያ አንተ እደዊከ ቀሳውስት በእደዊሆ ቅዱሳት ወብፁዓት ለእንበለ ነውር አሜን ከመ ዝንቱ ውእቱ በአማን ናምን አመስገነ ባረኸ ቆረሰውን ንደቀ መዛሙርቱ እዚ ህብስት እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንክብልዑ ኢለሃቦ አሜን አሜን ነአምን ወነጣመን ንሴብሐከ ወአምላክ
ከመ ዝንቱ ውእቱ በአማን ናምን። እዚህ ክትገብሩ ከለኹም ንመዘከርታ ይግበርዎ ከምኡውን ጽቡቕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮ። አሜን አሜን ናምን ወነታምን ንሴብሐከ እግዚእነ ወአምላክ ዝንቱ ውእቱ በአማን ናምን። ኦ ጎይታ ሕጂ እውን ሞትካን ትንሣኤኻን እናዘከርና ንእመነካሎና። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአትከ ንሴብሐከ ወነታምነከ ንስእለከ ወናስተበኩዓከ እግዚእነ አምላክ ቅድመ ዓለም ዝነበርካ መድኃነ ኣምላኽ ንዓኻ ንበይንኻ እናኣመስገናካ እዚ ህብስቲ እዝን እዚ ጽዋዕ እዝን ነቕርበልካ ኣለና። ኣብ ቅድሜኻ ክንቀውም ንዓኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ጐይታ ነመስግነካ ኣሎና። ኦ ጐይታ ናብዚ ህብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና። ናይ ጐይታናን መድሓናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለዓለም ዓለም እግዚኦ መሐረነ እግዚኦ መሃከነ እግዚኦ ተሳሃለነ ከም ብሓድሽ እውን ዘለዓለም ስላሴ ንዝኾንካ ኦ ጐይታ ኣቦ ኢየሱስ ክርስቶስ ንኣኻ እዚ ምስጋና እዚ ነቕርበልካ ኣለና። ኦ ኩሉ ፍጥረትን ነፍስን ዝርዕደልካ ጐይታ እዚ ኣብ መዓዝ ንኣኻ ይግባእ። ንቅድስናኻ መብልዕን መሰና ኣይኮነን ዘቕረብና እሞ ንመፈራረድን ንጸላእ መሳለቕን ንጥፍኣትን ከይኮነና ግበረልና። እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና። እዎኦ ጐይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ኩሉ ክንረቐቕ ሓይሊ ሃበና። ኦ ጐይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንተጸሓፍና ንዓና ኩሉ ምኽሪ ሞት ካባና ይርሓቕ እሞ ክርሕቕ ሃበና። ሞት ይስማዕ እሞ ይደንግስ፣ ቀላያት እውን ይሰንጠቕ፣ ጸላእውን ይረገጽ፣ ናይ ጥፍኣት መንፈስ ይርኣት፣ ከይሲ ዲያብሎስ የልግስ፣ ዘይምእማን ይርሓቕ፣ ዓላዊ መንደብ፣ መዓት የዳእ ይቑረር፣ ቅንኣታ ይርባሕ፣ ደፋር ይገሰጥ፣ ፈተውቲ ወርቂ ይጥፍኡ፣ ድኻም ይጥፋእ፣ ሓባል ጻሕ ይበል፣ ናይ ሕምዚ ባሕርያት ሓጢኣት ዘለዎ ኩሉ ይበተን። ኦ ጐይታ ንዕይንቲ ልብና ንዓኻ ክረያን ምስጋናኻ ክውድሳን ክእዘዘኻን ዕድለን ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃናት ኩሉ ዝግዝኣካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም። ኣብ ናይ ምድሓን ጸጋ ንዘለዉ ከዓ ሓሉ ብሓይሊ ልሳን ዘመስግኑኻ ተማሃርዎ ሃይማኖት ኣቕነ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ዘኽታማት ተቐበል ብሃይማኖት ንዝሞቱ ዓርፍ። ኦ
وقويتا نعنا ونس كلهم قدسانك كفلها بنا نساتهم كم تسمرخا كنسمرك حيلها بنا بكل لب نفسك እግዚአብሔር አምላክነ ህብረተ መንፈስ ቅዱስ ሰናይ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለም ሁሉ ህዝብኻ ብቕንዕናን ብንጽናን ሓሉ ኦ ጐይታ ካብ ስጋኻ እንደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሳዕ ንዓኻ ኸነመስግን ንወድኻ ንፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለዓለም ዓለም አሜን። በዘዚአከ መንፈስ ቅዱስ በዝንቱ ዘለኩሉ ዓለም ወለዓለመ ዓለም ከስሙ ለእግዚአብሔር ስሙ ለእግዚአብሔር ብሩክ ዘይመጽእ በስመ እግዚአብሔር ይትባረክ ወይትባረክ ስብሐቲሁ ስብሐቲሁ ለይኩን ለይኩን
ብሩከ ለይኩን መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚኦ ተሳለነ ሰላም ለኩልከሙ ሁሉ ንዝሓዘ እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ልምናሎና ኣብ ቸሩቤል እትነብር ኣብ ልዑላን መላእኽቲ እተዕርፍን ኣምላኸይ ግዛእካ ኣለኹ ኣብ ብርሃን ዘለኻ ኣብ ታሕትን ዘለዉ ትፈልጥ ኢኻ ኦ ንዓለም እተዕርፎ ተሰወረ ምስጢር ኣብ መስቀል ዝገለጽካ እዩ ንስኻ ኢኻ ከማኻ ከመሓርን ቅዱስ ምን ኣሎ ብጉር ልብን ዝግዝኡልካ ጥዑም መዓዛ እውን ዘቕረቡልካ ሐዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ኣምላኽና ኢኻ ዘኩሎ እግዚአብሔር አምላክን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንድግ ለዘአበሰ ኢታብአነ እግዚኦ ውስተ መንሱትህ አላ አድኅነነ ወባልሐነ እምኩሎ እኩይ እስመ ዚአከ ይእቲ መንግሥትህ ኃይል ወስብሐት ለዓለመ ሁሉ ተዝ እግዚአብሔር አምላኽና ንልምነካን ማልደካን ኣለና
ከምቲ ብጉር ልቢ ንዘገልግሉኻ ጥዑም መዓዛን ዘቕረቡልካን ሃዋርያትካ ስልጣን ዝሃብካዮ ናትካ ስልጣን ካባና ይተርሐ ምእንቲ ጎይታናን መድሓናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለም ዓለም ሰራዊተ ዓለም ይቃወሙ ቅድሜሁ ለመድኃኔ መኳንንት ለተቃወሙ ርእሳክሙ ኣብ ኪሩቤልን ስራፊልን እትነብር እግዚአብሔር አምላኽና ንህዝብኻን ርስኻን ብዓይኒ ምሕረትካ ትምልከት ንሰቡትን አንስትን ባረትካን ንደቀሙን ባርኽ ብንጹሕ ሕሊና ኮይኑ ካብ ስጋኻን ደምካን ንዝቕበል ንሕድገት ኃጢአት ክኾነ ዓዱሎ ካብ መንፈስ ቅዱስ ዝርከብ ሓድነት ክኾነ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን ብመጎስን ብፍቓድን ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ስገዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚአብሔር ኣብ ቁስል ነፍስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ንቦና ጴጥሮስ ንስኻ ኸውሒ ኢኻ ኣብ ርዛኻ እግዚአን ቤተ ክርስቲያን ኢካንሳ እየ ናይ ሰይጣን ደገታት ከጥፈዋን ከናውፅዋን ኣይኽእሉን እዮም መፍትሒ መንግሥተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡእትን አንስትን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተወደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥንዕኻ ሓልዎም እንተማሕፀንምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ኃጢአት ተርህቕ ናይ ሰቡትን አንስትን ባረትካ ንስዖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ኃጢአቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚአብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተ ይስረየለይ ንኩሎም ሰቡትን አንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣነ ሕስየልና ይቕረበለና እግዚአብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈትሓና ናፃ ዝወፃና እንግበረና ንኩሉ ህዝብኻን ፍትሓዮም ኃጢአተኛን ዝኾንኩን ዓይነ ኣገልጋሊ ኢኻን ፍትሓኒ ኦ ጐይታ
أعرف نفس أبن أنطونيوس وقويتان بصام باباساتنا أبا مكاريسنا باشنا نذكر وأملاقنا نبزع عمدات ننوع زمنات بصدق بسلام الحل ولنا وقويتان كل مرات سوى ستانا بصدق بسلام الحل ولنا وقويتان اللي كان باباساتني بسكباساتن نقصاو السنة دياقونات أنا أقول السنة عن بيت المزمرانا دينا أقلن منكوساتن ردا أن طوارن نزيب لن زغتاماتن سوتنا نسن أرقوتن ساناتن أبزا قدس بيتا كريستيان كاقوي ما نزلو هزب خان كلهم ذكر بابنة كريستوسات معيم بغونا حيمانات كوينهم زماتون زعرفوا نفسات أبوتاتنا نديتاتنا حواتنا نحاتنا نذكر نفسهم مسا أبراهام نساكن يعقوبنا نبر وقويت أعرف نفسات أكبرتك وإماتك ولتت أمكات أبراهاتيا إرسابيات نفس كلهم سماعتات إرترا مسا أبراهام نساكن يعقوبنا نبر نانا وين كاب كل بدل المرقم كاب كحدتين كاب حاسقا من محل الموقازنا دغننا بخحدتين برخصتين مسكحات اللوات هايمانتهم مس أرماويانا كام مسنبارا دغننا وقويتات طبابن حيلن لبن مسو علن أيمران هبلنا كل ساعة كاب زفاتاتنا كل قبر سيطان كاب حجب ساعة انزل على انفسمنا كمنا الحق ورنا وقويتات كاب كان دلتنا كل ساعة كم فسمها هبلنا سمنا أول مس كلهم كل ساعة سمايتات أما قصة سمايات أما صحفة وصحفلنا بقويتانا إياس كريستوس مسؤول مس منفس قدسن مس قانا سلطان بوزر لك لو من كل ساعة نزل عالم إزلين عبقس كلام بغير زي بزحلفة سقاب زودق دم بزنتبه عين محرد كات أمتني ناصر قدسا አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልከ
ክርስቶስ እግዚኦ መሐረነ ክርስቶስ
መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ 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 መሃረነ ክርስቶስ ጸሎት ለውስተ ንስሐ ለክሙ አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕብየት ረብሃትካ ይቕረበለሎም ከም ብዚ ምሕረትካ ድማ ከም ብዝሒ ምሕረትካ እምበደሎም ደምሰሎም ካብ ኩሉ ክሰውሮምን ሓልዎምን ዝቐደመ ኣበሳ ብሰላም ዕረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ዝፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለኣለም ኣለም ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትና ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይን ምልዋጥን ብዘይምጴንጥና ጲላጦስ ብሰናይ ምስክረን ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣአምን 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 መለኮቱ ሃትስዕቱ ከተሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣአምን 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 ንእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ከም ዝኾነ ንዑ ምስጋናን ክብርን ስግደትን ዝግበእ እዩ ምስ ለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም እግዚአብሔር አምላክ
ጽባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ ሞይትሞ በዚ ኩሉ ሓጢኣተይ ኣናሕስየለይ እንሆ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኲናትን ሽንካርን ተቐቢልዩ ዝደሓንኩ ስልጣን ኣብ ውሽጢ ልበይ ኣትዩ እመንትጉ ወጊእኒ እሞ ወጐይታ ንሱ ጽኑዕ ከሳስ ስለ ዝኾነ ምሕረትካ ሃበኒ ምኽንያት ሓጢኣት ቀቲሉኒዩ ካብኻ ካብ ሕይወተይ ክፈል ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ ንዓይኒ ባርያኻ ቁስሊ ነፍሰይን ስጋይን ኣንቅጸለ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ዝተተትዐ ሰብነተይ ክተሓድር ዝግባአና ኣይኮንኩን ኣና ቖጢዐካየ ኣብ ቅድሜኻ እውን ክፉእ ስራሕ ሰሪሐየ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራን ኣርሲሐየን ገልጽ ሰናይ ግብሪ የብል እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ኽቡር መስቀልካ ምሕወይ ስለ ዝኾነ ሞትካ ሳልሳይት መዓልቲ ብትንሣእኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርሰትን ከተንጽኣኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሃረኒ ይቅር በለለይ ኦ ሕይወት ዓለም ብስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ ሃይማኖተ አበው ምዕራፍ 47 ክፍል 1 ናይ ቅዱስ ኤፍሬም ሶርያዊ አፉ በረኸት ዝዛረብ ሶርያዊ መምህር ቅዱስ ካህን ኤፍሬም ኣብቲ ብዛዕባ እግዝእትነ ማርያም ካብ ልደታ ክሳዕ ዕረፍታን ፍልሰታን ኩሉ ሳዕ ድንግል ምዃና ዝደረሶ ድርሳኑ ከም ዝበለ ኣየ ዝልዕሊ ኩሉ ሕሊና መስተንክር ዝኾነ ምስጢር ነብቲ ሰብ ዝኾነ እግዚኣብሔር ቃል ምድራዊት ሰበይቲ ወለደቶ ድንግል ንፈጣሪኣ ወለደቶ ንሱ እውን ባዕሉ ወላዲቱ ፈጠረ ንሱ ፈጣሪ ንሱ ከዓ ካብኣ ስጋና ተዋሃደ ብትሕትናኡ ብባህሪና ተወልደ ንሱ ንዓና ምእንቲ ፍቕሪሉ ፈጠረና ብባህሪና ወለደቶ ንሱ ፈጣሪ ከም ዝኾነ ከዓ ኣርአየ ባዕሉ ዝዋሃዶ ስጋ ካብ ድንግል ንዑ ፈጠረ ንሱ ንኩሎም ፍጡራን ዝፈጠረ ንሱ ካብኣ ስጋ ተዋሃደ ናቱ ዘይነበረ ስጋ ተዋሃደ ነቲ ዝተዋሃዶ ስጋ ዝፈጠረውን ባዕሉ እዩ ንስጋ ድንግል ሓረ ናይ ሓቂ ሰብ ምዃኑ ምእንቲ ኸርአ ድማ ነቲ ዝዋሃዶ ኩሉ ኣብ ማሕፀና ባዕሉ ፈጠረ እዚ ካብኣ ዝተዋሃዶ ስጋ ግና ንረባሕኡ ኣይኮነን ብስጋ መከራ ክቕበል ብዘይተለምደ ብኻልእ ብዘደንቕ ልደት ሰብ ኮነ ንዓና ክመስል ስጋ ተዋሃደ ንሱ እውን ምስ ኩሉ እቲ ካብ ህላዌና ዝወፀ ማዕረ እዩ እዚ ብዘይ በይና ሓጢኣት ከማና ሓደ ህላዌ እዩ ንሱ ብመለኮቱ ካብ ሕማምን ሞትን ርሑቕ ከሎ ብህላዌ ስጋ ሕማምን ሞትን ተቐበለ ከም ብሓደሽ እዚ ቅዱስ ካህን ኤፍሬም ሶርያዊ ኣብ ፍጻሜ እዚ ድርሳን እዚ
እግዚአብሔር ካብ ደብረ ሲና ኣብኣ ትእዛዛት ንጽሓፈለን ክልተ ጽላት ሃበ ካባኸ ድማ እግዚአብሔር ቅዱስ ጽላት ንሱውን ስጉኡ ፈጠረ ካብ ደብረ ሲና ሓውን ጸልማትን ወፀ ካባኸ ድማ ኣምላኽን ሰብን ወጸልና ካብ ደብረ ሲና ስምባደን ህውከትን ኣብ ልዕሊ ኣይሁድ ወፀ ካባኸ ድማ ኣብ ልዕሊ ዲያብሎስን ኣጋንንቱን ኣብ ልዕሊ ሄሮድስን ኣይሁድን ዓብዪ ስምባድን ህውከትን ወፀ ዳግም እዚ ቅዱስ ካህን ኤፍሬም ኣብቲ ብዛዕባ ትርጉም ምስላ እንቁ ባህሪ ዝደረሶ ከምዚ በለ ኣብቲ ዘይነበረሉ ምእንቲ ክኸውን ሰብ ተግባር ሰብ ምእንቲ ክገብር ስጋን ነብስን ተዋሃደ እዚ ዝብል ዘለኹ ነቲ ንወገናቱ ስሕተት ዝመሃረ መርቅያን ከምኡውን ነቲ ካብ መርቅያን ዝበኣሰ ክሕደት ንዝእመን ማኒ እዩ እንሆ እንቂ ባሕሪ ተነቢሩልና ኣሎ ዓላውያን ከዓ ካበይ ከም ዝኾነ ንምንታይ ከም ዝኾነ ብናይ ምሳሌ ከም ዝተረኽበ ይፈልጥዎ እዮም ነቶም ጽልሙታት ናይ ፍዳ ሰባት ኣብ ክንዲ ምስዓብ በዚ መዝገብ ፍልጠት ክንረክብ ኢና ገናኸ ናይ እንቆ ባህሪ ልደት ከመይ ከም ዝኾነ ክነግሩና ነፍቅደሎም ንሳቶም ግና ንሱ ኣርኣያ ምሳሌ ዳ እምበር ኣካል ከም ዘይኮነ ይምድብዎ ኣነ ነቲ ዝብልዎ እፈልጦ እየ ገና ሕቶ ክሓቶም እየ እቲ ብዘይሩ ካብየ ስጋ ብዘይ ዘርኢ ሰብኣይ ዝተወልደ ሰብ ክኸውን ኣይክእልን እዩ ከም ኣዳም እንተ ዝኸውንሲ ሙሉእ ኣካል ሰብ ምነበሮ ገናኸ ብዘይሩ ካብየ ብዘይ ዘርኢ ሰብኣይ ካብ ድንግል ማርያም ጥራይ ተወልደ እቲ ዝወሰዶ ባህሪ ከዓ ኣርኣያ ኣምሳል ምትሃት እዩ ኢሎም ኣለዉ ኣቱም ዓለውቲ ኣነስ ምሳኻትኩም ካብ ምዝራብ ትምክብል እየ ኣብ ክንዳይ ዝምስለልኩም ኣሎ እሞ ኣነ እቲ ክብል እየ ኣነ ትምክብል እየ እንቆ ባህሪ ገና ክዛረብ እዩ እንቆ ባህሪ ሕጂ ተዛረብ ልደትካ ከመይ ከም ዝኾነ በል ተዛረብ እንቆ ባህሪ ህላዌኻ ካበይ ከም ዝኾነ ነቶም ዓላውያን ገለጽ እሞ ከንቱ ዝኾነ ምትሓት ሓዲግካ ብህላዌኻ ኣሕፍሮም መበቆል ዕንቆ ባህሪ ዝኾነ ሰደፍ ብዛዕባ ልደት እንቆ ባህሪ ይዛረብ እቲ ኣብ ማይ ዝሕምብስ ሰደፍ ብእንቆ ባህሪ ከም ዝጸንሶ ልደት እንቆ ባህሪ ከመይ ከም ዝኾነ ይብል ንሰብ ከዓ መምህር ይኹን ኣብ ህላዌ ሰማያውያን ኣትዮም ዝሕምብሱ ሰባት ካብቶም ነፍሲ ወይ ንባብ ዘይብሎም ሰደፍ እንቆ ባህሪ ይገሰጹ ይመሃሩ ካብቶም ሕጊ ዘይተሰርዓሎም ሕጊ ይመሃሩ ካብቶም ሕግን ስርዓትን ዝደለዩ ወይ ካብ ሊቃውንቲ ምኽሪ ከይረኸቡ ይመሃሩ ዳግም ኣነ ካብ ጸርፊ ዓላውያን ካብቶም ብዛዕባ ሓይሊ እግዚኣብሔር ብነገር ዝካትዑና ብዛዕባት ዘይምርመር ጥንቲ መለኮት ዝሓቱ ኣይዕገስን እየ ጸሎቶምን በረኸቶምን ናይ ኩሎም መምሃራን ኣቦታትና ምስ ኩላህና ይኹን ኣሜን መንፈስ ቅዱስ በላዒ ለህብስቱ ወወይን ሰቦ ይብል ካህን ጸጋ መንፈስ ቅዱስ ፈኑ በላዒ ለዛቲ ቅድስት ቤተ ክርስቲያኑ ወልጦ ከመ ቅጽበት አባላተ ክርስቶስ ይኩን በኃይለ ስልጣኑ እጹብ ወመንክርች ሰላም ለክሙ ጻድቃን ወሰማዕት ላዕረፍክሙ በሃይማኖት ነዋያነ ዓለም አንትሙ ወብዙልኪ ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ቺአነ ሻኒሳ ዛቲ ዕለት ኩልክሙ ወዱዓንስ በአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ተማይጸነ ክርስቶስ ሥጋው ወደሙ ኩነኔ ከሃባ ለሃገር ጽድቀከን ለወልደ ሃገር ጸራ ታሕተ ገበሪሃ እቀብ ሕዝባ ሃይማኖታ ለቅድስት እግዚኦ መሐረነ
እግዚኦ ማረነ ክርስቶስ እግዚኦ ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማረነ ክርስቶስ አሊለነ ማርያም ወልደኪ
ኃያል አንተ ወለከ ስብሐት ለዓለመ ወለከ ስብሐት ለዓለመ እስመ ኃያል አንተ እስመ ኃያል አንተ ወለከ ስብሐት ለዓለመ እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ እኩት ወስቡህ ቅዱስ ቅዱስ አበኔ ከመ ስብሐት
ስብሐት ለዓለመ ዓለም ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ እግበረ ዘያሰምረከ ወየውለከ እንዘ እገብር ዘዚአከ ፈቃደ በተአምኖ እትዋከ
ሰብህዎ በቃለ ቀን ሰብህዎ በመዝሙሮ መሰንቆ ሰብህዎ በከበሮ በትስብእት ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃል ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም። ንሳቶ ወነዚያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ትማፀነ እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸይን ልዕለ በላካ ኣለኹ ኩሉ ሰዓን ዘለዓለም ሰማያት ገባነ እግዚኦ ውስተ መንሱት እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ በሰማያት ይትባአነ እግዚኦ ውስተ መንሱት ከመ ንሳተብ ምስጢረ ክብርተ ቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም መንጽህ ነፍሲ ንጻድቃን ምራሒ ንቅዱሳን መመክሒ ኦ ጎይታ ኩሉ ሰዕ ንዓኻ ክርያ ዓይንታ ኣይምርሃበና ኣእዛና እውን ናትካ ናይ በይንኻ ቃል ክሰምዕ ሃበና ነፍስና ካብ ጸጋኻ ካብ ጸገበርሲ ሄር መፍቀሪ ሰብ ንኾንካ ጎይታ ኩሉ ሰዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና አምላክነ ስመራ ለነፍሰ ዚኣነ ወሂልና
ሰብ ነዛ ነብስና ስመራ ናትካ ስጋን ናትካ ደምን ተቐበልና ንሕና ንዓናን ትሑታት ባሮትካ ዘይቕነን ንጹሕልና ሃበና ኦ ጐይታ ኣብ ወልዲ መንፈስ ቅዱስ ናትካ መንግስቲ ብርኾን ምስጉንን እዩ እሞ ሎምን ኩሉ ሰዓን ንዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም አሜን። መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ ቅዱስ እግዚአብሔር አምላክና ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ከም ቃልካ ኃጢአትና ደምሲሱ መወዳእታና ዘጸብቕ ግበረልና አውደ ዓመትና ባርኸልና ቀድሰልና ከም ዝጸይሞም በዚ ዕለት እዚ ንሐዋርያት ሕቶኦም ዝመለስካሎም ሓሳብ ልቦም ዘስመርካሎም ድሌቶም ዘመልእኻሎም ንዓና ድማ ኣምላኽና ሕቶና መልሲ ንድሌትና ድማ ከተማልኣልና ዝሓሰብናዮ ድማ ከተስልጠና ናባኻ ንጽጋዕ ኣሎና በረኸት ኣዴና ቅድስቲ ድንግል ማርያም ክፈለና ነብሳታ ኣግብርቲኮ ኣይማቲኮ ወለተ ጥምቀት ኣብርሃ ጽዮን ኤልሳቤጥ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀድስ ፍቓድካ ምሳ ኣብ ሰማይ ከምኡ ዕለት መግብና ሎሚ ሃበና በደልና ናበሳና እንድቀልና ክፉ ኣድነና በረፈተና መንግሥትን ሓይልን ክብርን ዘለዓለም ለካ አሜን። ወዝቴ ማርያም ናይ ቅዱስ ገብርኤል መራሰረንታ ሰላም ለናኸደንግል ስጋሁ እንደግል ወደ እግዚአብሔር ተዋቱ ተስፋ ሰላም እስረይካ በነስ በከርሶ ተጸጋ እግዚአብሔር ተሰረን ኦፍስት ደስለኪ ኃጢአትና ሰሪየልና ኢየሱስ ክርስቶስ ምንታና ረዘለና
በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ንሓንዳ ሓዲርኩም ርኅሩኅ ፈጣሪና ሱባኤ ናይ ኣዴና ቅድስት ድንግል ማርያም ብሰላም ጀሚርና ብሰላም ክንፍጽም በዚ ቅዱስ አገልግሎት ክንራኸብ ዝፈቐደ ልዑለ ባህሪ ፈጣሪና አምላክ ቅዱሳን ናይ ባህር ምስጋና ይብፅሓዮ። ኩልኹም በረኸት ናይ ዝዓቢ ሱባኤ በረኸት ረድኤት ናይ ኣዴና ቅድስት ድንግል ማርያም ንምክስታፍ ግዚኹምን ስራሕኩምን ኣወሃሂድኩም ኣብ ዙርያ መቕደሱ ዝመጻኹም እንኳዕ ደሓን መጻኹም። ኩልኹም እቶም ክትመፁና ደለኹም ብስራሕ ምኽንያት ብረሓቕ ቦታ ብፀገም መጓዓዝያ ብጥዕና ብዝተፈላለየ ምኽንያት ክትመፁ ዘይከኣልኩም ኣብዘ ዘለኹም ምኾንኩም ብኣንካድዎን ብትባትን ትከታተልዎ ዘለኹም ከዓ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፅሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን ይደብሶም ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና ካብቲ ዝኽሪ ድሕነት ግብሪ ድሕነት ናይ ጎይታና መድሓኒና ኢየሱስ ክርስቶስ ናይ ቅዱሳን መላእኽቲ ናይ ኣዴና ቅድስት ድንግል ማርያም ብዛዕባ ጻድቃን ዝገልጽ መጽሓፈ ስንክሳርና ንእሽተይ ከነንብብ ኢና ናይ ሎሚ ማለት ዕለት 16 ነሓሰ ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ዕለት 16 ነሓሰ በዛ ዕለት እዚኣ ነዴና ቅድስት ድንግል ማርያም ወላዲት ኣምላኽ ዕርገት ስጋኣ ናብ ሰማይ እዩ። ድሕሪ ዕረፍታ ሃዋርያት ንሳ ካብኦም ብምፍላያ ይሓዝኑን ይትክዙን ነበሩ። ምክንያቱ ንዓኣ ብምስኣኖም ዘኽታማት ኮኑ እዩ። ጎይታ ግና ንዓኣ ብስጋ ኸሪኦም ከም ዝኾነ ኣተስፈዎም። ዮሃንስ ወንጌላዊ ኣብ ሃገር እስያ ክሰብኽ ከሎ ብ16 ነሓሰ ናብ ገነተ ትፍስሕቲ ተመስጠ ንጎይታና ድማ ኣብቲ ናይ ኣዴና ማርያም ስጋ ዘለዎ ኣብ ዕፀ ህይወት ተቐሚጡ ረኣዮ። ንሸውዓተ ሊቃነ መላእኽቲ ድማ ንምድሪ ክፅውዕዋ ኣዘዞም። ንሳቶም ድማ እግዚኣብሔር ስጋ ንጽሕቲ ወላዲቱ ከተውፅእ ይእዝዘኪ ኣሎ በልዋ። ሽዑ ስጋ ኣዴና ቅድስት ድንግል ማርያም ካብ መቓብር ካብ ውሽጢ ዕፀ ህይወት ወፀ። ጎይታና ድማ ኣጸናንዓ። ኦ ፍቅርቲ ወላዲተይ ናብ መንግስተ ሰማያት ናብ ናይ ዘለዓለም ሓጎስ ክዕርገኪ ንዒናባ ይበላ። ሽዑ ኩሎም ናይ ገነት ኣእዋም ደነኑ። መላእኽትን ሊቃነ መላእኽትን ከዓ ኣዕረግዋ። ጻድቃንን ሰማዕታትን ከዓ ምስኦም ሰገዱላ። ኣቦኣ ዳዊት ነቢ ዳዊት ከዓ ከም ዝናበለ ኣመስገና። እታ ንግስቲ ጽሩይ ወርቂ ተሰሊማ ኣብ የማንካ ትቐውም። ኣብ የማን ወዳን ኣምላኻን ከዓ ብዓብዪ ክብሪ ተቐመጠት። ኣብ ሰረገላ ኪሩቤል ተቐሚጣ ናብ ሰማያት ዓረገት። ዮሃንስ ከዓ ብኣ ተባሪኹ ተመሪቑ ካብ ሰማይ ወረደ እሞ ንሃዋርያት ብዛዕባ ስጋ እግዝእትነ ቅድስት ድንግል ማርያም ተኣኪቦም ክሓዝኑን ክትክዙን ረኸቦም። ዮሃንስ ከዓ ነቲ ዝረኣዮ ነገሮም። ስጋ እግዝእትነ ማርያም ብዓብዪ ክብርን ማህሌትን ናብ ሰማይ ከም ዘዕረግዋ ነገሮም። ሃዋርያት ከዓ እዚ ምስ ሰምዑ መሊሶም ኣጸቢቖም ሓዘኑን ተከዙን። ምክንያቱ ከምቲ ዮሃንስ ዝረኣዮ ስለ ዘይረኣዩ ካሓዝኑ ከለዉ ከዓ ጎይታና ኢየሱስ ክርስቶስ ምስጋና ንዑይኹን ተገልጸሎም። ኦ ውሉድ ሰላም ሰላም ንዓኹም ይኹን በሎም። ብዛዕባ ስጋ ናይ ኣዴና ንስጋ ናይ ኣደይ ደኣ ንምንታይ ተሓዝኑ? እኒሆ ኣነ ኣለኹ ንዓኣ ኸሪኦምኩም እየ እሞ ልባትኩም ክሕጐስ ይበሎም። እዚ ምስ በለ ብዓብዪ ክብሪ ናብ ሰማያት ዓረገ። ካብ ሃዋርያት ዓመት ሙሉእ ተቐመጡ። ባሕቲ ነሓሰ ምስ ኮነ ዮሃንስ ንዕበሉ
بلو إذن كلتا سمونات نصومن نسألن مو نقويتانا نلمنون نايدينا قدس دنجل مريم سقا خريئنا بقعات كقبرنا بقاها خنحقوس بلوم كمتي وهانس زبلوم كعاصمو 16 حسم سكونه بزعل الزياء قويتانا نخلهم هواريات نابس سماي مسوتهم ندينا قدس دنجل مريم دما أبيمان فقر ودات أميدا بعبي خبري بسقا أرأيوا أداوا زرقحها أن هواريات نفس وكفهم بارختهم مرقتهم نساتهم كعزب يقوم تحقوسوا قويتانا يس كريستوس مسغانا نعيهون أب قدس سقون كاهن كونا استيفانوس لك أدياقونات كا مسوء قلقلة يوحنس كا قوموا بفرهات بلا كلهم هواريات أب تزريا مسوي قوموا باتي كدمي يفسيموا قوم زبالة زي كونا كوينو زي فلت عبي حقوس كونا قويتانا سرعات قداسية مسودة مستيرات قدسات هابوم قويتانا يس كريستوس كأن اجزتنا مريم ندك هواريات بزعل الزياء أب كل عالم مذكرت عرقاتك كسبكو نقري يوم بلا كل مذكرت أخذ قبر أنا كل حديات خدم سسولي إيه حاوي كونني قصعات أيكريني كل نفسي زحلو بزعل الزياء ناب سماي زعرق كله مستيرات قدسات مالت قدس قربان زقبل محرتك تحلوه كمهر إيه بلا اجزتنا مريم كا وفقر ودي إنه بعينتهم ريوم بأزانهم سميعهم بأداوم تقبلوا مالو بلدو كمزي لاخت الزارب كلا ويتانا سلامتو حقهم نساتهم هواريات كا نقويتانا ندينا قدس دنجل مريم سجدهم نابدر بزيت تمنسو نعاها وفقران أحوات ندينا قدس دنجل مريم ناب سماي زعرقت اللو مذكرت عرقتا بحاقوسن بدستان كنقبر يقبعنا نسا كل جزية منتانا نافقر ودا قويتانا مدحنا نيس كريستوس تلمن يا مسقانا نقويتانا يخون صولتان برختان نسكلنا حزب كريستيان يخون نزل علم عالم أمين سلقالاتو እግዚአብሔር ዝተመስገነ ይሁን እግዚአብሔር ንቅዱሳኑ ዝተፈላለየ ክብሪ የኽብሮም ሊቀ ነቢያት ሙሴ ንእግዚአብሔር 40 ዓመት ምሰገልገሎ ከዓርፍ ከሎ ግን ከም ኩሉ ሰብ አይነበረኒ ሙሴ ኣብቲ ዝተቐብረሉ ጎቦ ምስተዘርበ ሙሴ መቃብሩ ዝፈልጥ የለኒ እግዚአብሔር ነቶም ዘኽብርዎ ብስጋን ብነፍስን ስለ ዘኽብሮም ካልኣይ ከዓ ደቂ እስራኤል ኣብ መቃብሩ ከየምልኹ ምእንቲ ንሙሴ ሰባት ኣይቀበርዎ መቃብር ሙሴ ዝፈልጥ የለኒ ሰይጣን ከዓ ብምኽንያት ስጋ ሙሴ ከጋግዮም ደቂ እስራኤል ክፍትን ከሎ ከምቲ ይሁዳ ጽሒፍዎ ዘሎ ቅዱስ ሚካኤል ሰይጣን እግዚአብሔር ይግናሕካ ኢሉ ከም ዝገሰጾ ይነግር ካልእ ኣብ ታሪክ ቅዱሳን ሄኖክ ሞት ከይጠዓመ ሓመድ ኣዳም ከይለበሰ ንሰማያት ከም ዝዓረገ ሄኖክ ኤልያስ ብሰረገላ ሓዊ በፍራስ ሓዊ ንሰማያት ከም ዝዓረገ ክሳብ ሕጂ ሞት ከም ዘይጠዓመ ሓመድ ኣዳም ከም ዘይለበሰ ቅዱሳት ጽሑፋት ይምስክሩ እዩ ስለዚ ጎይታናን መድሓኒናን ኢየሱስ ክርስቶስ ልክዕ ከማቶም ሞት ከይጠዓመት ሓመድ ኣዳም ከይለበሰት ክዕርጋ ይከኣሎ እዩ ግን ቅድስት ቤተ ክርስቲያን እያደሉ በውስተ ፍትህ ትጣም ሞተ እሙ ወእመ ኩሉ አዘዘ ወልድ በርቱዕ ቃሉ ፍትሕ ዘየዳሉ ጎይታ ሓቀኛ ፈራዲ ስለዝኾነ ኣደ ኣምላኽ ኣደ ብርሃን ኣደ መለኮት ኣደ ህይወት ክንሳ ግን ከም ኩሉ ሰብ ሞት ክትጥዕም ሓመድ ኣዳም ክትለብስ ኣዚዙ እዚ ከዓ ንዓና መደበሲ ንዓና መፀናንዒ ንዓና ተስፋ ክኾነና ምእንቲ እዩ ምክንያቱ በዚ ክንሓልፍ ከለና ኣንኳይ ኣደይ ኣደ ኣምላኽ እኳ ሞት ጥዒማ ሓመድ ኣዳም ለቢሳ ኢልና ንዓና መናዘዚ ክኾነና መደበሲ ክኾነና እዩ ስለዚ ኣቦታትና ሃዋርያት ከዓ በረኸታ ደልዮም ጾም ጸይሞም በቲ ዘላቶ ክብሪ ከም ዝገለጸሎም ንሰማይ ብኣካለ ነብሲ ወሲዱ
أزي تاريخ أزي قدوس تاريخ بعل حزقيل كم عينة تمستو خمس نبورة يجلس أم عرف حدا أبربا كبار أما أخل مروحات كله خويب سمايات تخفت الليل انتاي مالتيو أب مركو سلزنورو حزن سلزنورو نرأسو تسانانيعونتهم هزب خدسانانعهم نرأسو تبيعونتهم هزب كتبوعهم تسفخ قبر منتك زابير أما أخل مروحات كله أبربا كبار مستيرات سماي كفيتو نقول مستيرات سماي قليسلو سلازي أبوتاتنا هواريات كا بركاتات أجاز لزفلتو خمتي أدينا إلسابيت أدقويتاي نباي كتمسس إذا خابي كون اللي زبلتو بركاتها اليوم صومن صلوتن كم زحزو مو ويتانا المدحنا نسروس كا كبرن زخرسوم يكون كم زجلس اللوم نعا بخبري كم زرعيهم لومي إذا سواء أبوتاتنا هواريات قدس بيت خريستيان كا أبوتاتنا هواريات حتوون كم زتملسه نعناها بصومن بصلوتن حتونا خمس ملس بصومن صلوتن حمام يسعر بصومن بصلوتن روحوق يقرب بصومن بصلوتن سلمات يبره كما زنتو زمد يوسع زنبل صوم وصلوتي أبو انجيل ماتيوس معرف 10 شوعة تقصر 20 حدن أبوتاتنا هواريات لمسامات كنسهو حمومات كفوسو موتان كتنسو أغانن تخلصو ملوء سلطان هبوهم كما تجدو كيسي وأقارب تودي بهايلس ودي بكلو هايلس ألاي مسكدو جن هايسلتو من هايكانو مني تمليسو سخاز سلطان زهيب كاننا نحنا جن كهانا لناي كألن مسبلون تايلوهم زنتو زمد ايوز زين بلسهم وصلون كم زي مسألة عليت بزي صومن بزي صلوتن ايوز اني صوم صلوتن سلازه دلكم ميم إلو مليس اللوم سلازي أبوتاتنا هواريات نبيات قدسان كلهم بصومن بصلوتن نكزابيه راس بيرومو بصومن بصلوتهم نعلمن نسيطانن نقول قبر السجان قبر سيطانن سعيروم أبكر مكزابيه موغس سلازي رخوبيا قدس بيت خريستيان نازي صوم فلساتها كابتم شوعات أسوامات بيت خريستيان إلى سريعاته فلستا مالت مقعزة مالت فلسة مالت قعزة مالت فلستا قعزة جن كابيو كاب مدري ناب سمايات كاب أكال سجا كاب ناب أكال نفسي كاب زرقة ناب زي الرقة كاب حلافي ناب زي حلف كاب زبلي ناب زي بلي كومون نابلت يا بيت خريستيان اتي وداسيا نايلومي دبترا في السمت زباولي وما هدورو لزصدق زغبرا كهالي فلست امزيبلي هبئيبلي دبترا في السمت زباولي مالت اتا باولوس زرايو نسالاوي متقللي بزح عينت انسساتات بزح عينت اراويت بزح عينت واف زلو حاريد كاب بلع مسبلو بيدروس انتايلو ويتاي كابز ولد جميرو رخص أبعثي أتيا يفلتني نت إجزابير زن صهون السخار رخص هيتبلو بلع عيلو بزعبا كورنليوس مالتي يتروس نابتوم ناتو هزبي نابتوم عليتو ترى يكسبق حساب سلس نبرو وانجيل جن هزبنا أحزابن نصاركانن نحتانن نخفاءتن نحياوتن بمعري سلازي اتي بعاز تسقو زتوهبا مهرت نقول زعمن سلازو هنا دبترا في السمت زباولي وما هيدورو بصدق زغبرا كهالي فلست امزيبلي هبئيبلي كابت زبلي ناب زيبلي كابت حلافي ناب نباري كابت مدراو ناب سماياوي كابت زرقه ناب زيرقه يا قعيزاي فلست مالت قعزت سلازي انتاي نعنا موزي حجي نادينا قدس دنجل مريم مقعاز نعنا انتاي حواري قدس باولوس مسؤول تحايز انتايلو نحن نعنا قنا هاجرنا أبسماياتي نعنا قنا هاجرنا أبسماياتي أبو خان قويت إيس كريستوس نسبل لنا نسخة أنا زناي وردت سبنتنا نتخبر سبنتهم أنت خمسل كل وطوي كبرنا زخر سميهون أفليبي معرف سلسلة قصري أسرائيل
ስለዚህ ወዲ ሰብ ፈሪሱ በስቢሱ ዝተርፍ ኣይኮነን መወዳእታና እዚ ህይወት ዛ ኣይኮነን መወዳእታና እዚ ዓለም ዛ ኣይኮነን መወዳእታና እዚ ናብራዚ ኣይኮነን ከምኡ እንደዝኸውን እሞ ሐዋርያ ቅዱስ ጳውሎስ ተስፋና ኣብዚ ምድሪ ጥራይ እንደዝኸውንሲ ካብ ኩሉ ሰብ ነደንግጽ ምኾንና ነርና ተስፋና ኣብዚ ምድሪ እንደዝኸውን ኣዴና ቅድስት ድንግል ማርያም 64 ዓመት ብውርደትን ብኸርተትን بمكران بحسار مكران يحلفاتي ጎጂ ዝበሃል ገዛ ዝበሃል መዕረፉ ናይ ነበረን ከም ምዃኑ ንፈልጥ ኢና ሓቀ ነዲ ብዙሕ ኣዳራሻት ክሰርሓላ ኽእል ግን ኣዴና ቅድስት ድንግል ማርያም ገዛ ጎጂ ዝበሃል መፅለሉ ናይ ነበረን 64 ዓመት ብስደትን ብሓሳረ መከራን ብኸርተትን ግን ከየማረረት وماريام استأذنت كله تعقبه وتوديه واستلبايل نقول بلباننا وحلله نحقوسن نحزنن نخبرن نحسرانن سلازي أرأيا حد يقولنا بتعجستا بعقلا بنسهنا بلوهاتا بكل نجار كن مثلا أبنات كتكون النام أنتي هبلنا كبرنا زخر السميهون سلازي دك تسفاينا إذا مدراوس أبناتنا أنت فرسكوا بإيد سب زيت هانزت سماويت بيت الله تناي كبرنا زخر السميهون حواري قدوس باولوس سالساي سماي بس يحصل زمزة انتايلو نعاي موت انتايلو نعاي موت ربحاي هوتاي كريستوس هوتاي مومات كربحاي بتعمي زنافو مخنياتو بأكار يوث لزهونه بتعمي زنافو فيليبي معرف 3 قصر 10 انتاي زبل نابتن ساعة موتان انتركب كيله كمز زبزب يوسخ نابت سمايا وهاجر نابتن ساعة موتان انتركب كيله بموتون نامسلكو نعون حيلتن ساعون حبرت مكرون من تخفلت نخلو كم جحاف وصرو الله كبرنا زخر سميهون نابتن ساعة موتان انتركب كيله اسبلن تايلو بموتو نامسلكو كريستنا مالت نكريستوس بموتو ممثال مالت بموتو نامسلكو نعون حيل تنساون حبرت مكرون من تخفلت نخلو كم وزعة كم وحف أقصر له مسبلن تايلو مسؤو انت ميثناس مسؤو خا كنجسينا مسؤو انت ميثنا مسؤو انت استينا مسؤو انت ميثنا خا مسؤو كنجسينا سلازي موتنا نموت مسيلو أو موت حبرات التوه الناس أبتنسأ خا كنحبرو يناي سلازي كمتي أدينا قدس دنجل مريم نسوسان 4 عمت ناي مكرا ناي شجر ناي سدت ناي وردت ناي صرفي دحر تنسأ قويتا خي ثرفون نابت مقابرو ختصلي كيد أيهود يفقدوا لا ينوروني سلازي نازو كله جن بأكوتيت حليفاتو أمو نعون ولاديتون نتوم أسرو سعبهم زسمروا قدسان كنمثل لهم بإجري كنسعبهم بقبر خنمثلهم نأجزابير قدس فقادي خنلنا روحس أو دعمت يقبر لنا نتوم عمي مسانا زنبرو بموت سجا حليفهم زلوا كله عرفت نفسي هجر قدسان يوارسهم توم أبسببنا بشكل زلوا رهوا يهبهم نقول لنا هذا استوعب أمره هبو مودعتنا يسبق لنا بسمام ومنفس قدوس ومنفس قدوس مسغانا يخونو كريستوس مرحانيك بسم قدوسك بنصح لنا أبزوريا مقدس كان نركبان لونا لدت بيتليم تمكت يوردانوس
ሃይማኖተ ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በኪፋሲካና በኪፋሲካና ወይታጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምላእ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ማርያም እመ መድኃኒነ ማርያም እመ እግዚእነ ማርያም እመ መድኃኒነ ማርያም እመ እግዚእነ
እመ እግዚእነ ማርያም እመ መድኃኒነ ማርያም እመ እግዚእነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ማርያም እመ መድኃኒነ ማርያም እመ እግዚእነ ማርያም እመ መድኃኒነ ማርያም እመ እግዚእነ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንኪ ኮይነኒ እነሆ ምስጋና ይተቐበለኒ ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንኪ ኮይነኒ እነሆ ምስጋና ይተቐበለኒ ጸላኢ መጺኡ ክቃወመኒ ንብዙሕ ዘመን ከሸግረኒ ሰይጣን ማሪኹ ከሳቕየኒ ወላዲት ኣምላኽ ንሳላትኒ ናይ ለውሃት ኣደ ናይ ፍቕሪ ራእያ ናይ ድኹም ዘራይ ድንግል ንሳያ ሓጥኢ ኻይላ ኣይትንቀንን ንዓኻ ሒዘስ ገለይከውንን ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስምኪ ኮይኑኒ እነሆ ምስጋና ተቐበለኒ መርዓ ምስ ኮነ ሰብ ምስ መለአ ዝቐረብ ሽሻይ ምስ ተወድአ እንታይ ከቕርብ ኢሉ ክሽገር ንዓኺ ሒዙ ግን ኣይሓፈረን ጐይታ ሰሚዑ ትልማኖኺ ባህና በሎ ትርራኺኺ ነቲ ጽሩይ ማይ ብተኣምራት ወይኒ ገበሮ ብኸኣልነት ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንኪ ኮይኑኒ እነሆ ምስጋና ይተቐበለኒ በዓልቲ ግርማ ድንግል ኣደ ጐይታ ምኽንያት ምድሓን ናይ ኣዳም ተስፋ ስምኪ ክጽውዕ ጊዜ ሓዘነይ ምሳይ ልገቢር ባጽዮን ጸገይ መታን ከይጠፍእ ዘውታም ከይከውን እግዚአብሔር ስቓይ በለንን አምላክ ይመስገን ዕድል አሎኒ ወላዲት አምላክ አደላትኒ ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንኪ ኮይኑኒ ኖ ምስጋና ይተቐበልኒ ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንኪ ኮይኑኒ ኖ ምስጋና ይተቐበልኒ አምላክ
ክብርን ምስጋናን እግዚአብሔር አምላኽና ይኹን። ከመይ ሓዲርኩም ከመይ ቀኒኹም እግዚአብሔር አምላኽና ተመስገነ ይኹን። ቶም ኩልኹም ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ካብ ለይቲ ክሳዕ እዛ ሰዓት እዚኣ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብዚ ዘለኹሞ ትምልኡን ፍጹምን ሰላም እግዚአብሔር ንዓኻትኩም ይኹን። ንኹልና ድማ ርሑስ عود عمت يقبرلنا أملاخنا بسلام صومنا سبعينا أجميرو بسلام أفتصمو أبزع ببعال كم بتصح سلذرد عنان زدقفنان كبرن مسقانان نعو يخون ناي برخات ناي رديئت عود عمت يقبرلنا كم تهواريات نحطهم ملس درخبلو نحنا دما بزعلة زي نحطنا ملسي من دما كم بصحو جابير يحجزنا رخات عدينا قدس رنجل مريم نما خفلنا ربنا ربي مرجتا قال هوت يسمع لنا يتري معنا يو قالوا دما نهوت خوننا نفسنا مقبار كورننا نبع أملاخ كتأمتنا أم ودات عدما بقالوا تمريحنا إدحنات خوننا سيوتنا خنا وهادو أبكر ما أملاك مفريلو زيابير نخلنا يحجزنا زيابير زرقوا قالوا دفريو نفرقوا إننا نركبنا عنا بعلو يردعنا دكنا عدما زماري ملاختي يسمع لنا كلهم كل جزية كزمرالو يمركم أما بصلاة كنعصو مدبنا بزودينا لنا البعض كم تخنوا لزغننا صباحنا بها ساعات فتحات لنا أبزي أبرهت يعني لنا فتحات زلنا ما أبرهت أما توم جزية زلنا مسينا أبتصلات نايم فانوي كنكافل بيت كريستيان تقدم بروح معلتي يقبل لنا صلاة كنعصو كلنا حفن بل عدنانو عرستك كلمك ديابيا رملكنا بدا قبروك كما يباركم آمين እግዚአብሔር ይባርከን ወይሰለን እግዚኦ አድህን ህዝበከ ወባርክ ርሰከ ረአየሙ ወአልዕሎሙ እስከ ለዓለም እግዚኦ አድህን ህዝበከ ወባርክ ርሰከ رأيهم وعلم اسكالالة እግዚኦ አድህን ህዝበከ ወባርክ ርስተከ رأيهم وعلم لعلم عالم وقبا لبترسانك قدس انت أطريقا زوكا بدم كبور ولوحد والدك زينا وأملاكنا مدان يسوس كريستوس وصوا كاترم هذا نجد لازم قدوس لمسايكم ولا تجابايكم ولا تصليكم وستزاتي قدس بيت كريستيان اللي بلايكم مسقاو قدسه ولا ستركم دم كبره
ለኢየሱስ ክርስቶስ ይስረይ ለክሙ ኃጢአተክሙ ዘገበርኩም እመሂ በአይምሮ አበይ አእምሮ በዛሃለፈ ይመሃርኩም ወዘይመጽእ ይቀብኩሙ በእንተ ሥጋ ሥጋ መለኮት ወእንተ ደሙ ደሞ በስርዓት ኢየሱስ ክርስቶስ ወልደ እግዚአብሔር ጽባዖት ወልደ ማርያም ንጽሕት በድንግልና ሥጋን እትምት ለዓለመ ዓለም እግዚኦ መሐረነ ክርስቶስ ምን 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ ምን 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልከ ምስለ መንፈስ አሜን። እግዚአብሔር ንባሮትካ ብሰላም ባርከና ዝተቐበልናዮ ስጋኻን ደምካን ንሕድገት ኃጢአት ይኹነና ኩሉ ኃይሊ ጸላኢ ብመንፈስ ክንረግስ ስልጣን ሃበና ምሕረት ዝመልአ በረኸት ቅድስ ኢድካ ንዓብ ኩላትና ንጽባሎና ካብ ክፉ ኩሉ ምግባሮን ካብ ኩሉ ምግባር ሰናይካ ጸብረና ቅዱስ ስግኡን ክቡር ደሙ ዝሃበና ብሩኽ እዩ በኃይል መስቀል አነሳነ ወተረከብነ በኃይል መስቀሉ ለኢየሱስ ክርስቶስ ቺያከ እግዚኦ ነአኩት ነሲአነ ጸጋ ዘመንፈስ ቅዱስ ቅዱስ እግዚአብሔር አምላኽና ሰላም ሕዲርካ ካብ ምድቃስና ብድሓና ተንስኢኻ ከካብ ኣባይትና ምውፃእና ድማ ናብዚ ናብ ቅዱስ ቦታኻ ምእታውና ሰላምን ድሓንን ገርካልና ኢኻ ካብዚ ምውፃእና ናብ ኣባይትና ምኻድና ድማ ምምፃእና ሰላም ዝገበርካ ምላስና ድማ ሰላም ግበረልና ካብ ድንገት ካብ ሓደጋ ሓሊኻ ኣምላኽና ጽላልካ ውድቐልና መገድና መገዲ ድሓን መገዲ ሰላም ግበረልና ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ከም ቃልካ ኃጢአትና ደምሲሱ ኣስማት ኩልና ኣብ መጽሓፍካ መጽሓፍ ይወዘ መዝገብ ግበረልና ኣውደ ዓመትና ባርከልና ቀድሰልና ናይ ሰላም ናይ ረድኤት ናይ በረኸት ብመንፈስ እናዓብየሉ ናብ ሰማይ ንጥምተሉ በዓል ግበረልና በረኸት ኣዴና ቅድስት ድንግል ማርያም ክፈለና ቅዱስ እግዚአብሔር ኣምላኽና ከምዛ ምድራዊት ቤትካ ተጋቢእና ዘለና ቁጥርና ከይጎደለ ድማ ኣብታ ሰማያዊትን ዘለዓለማዊትን ቤትካ ኩልና ክንጋባ ንስኻ ፈቒድካልና ኢኻ እሞ ንሕና ፈቓደኛታት ኮይና ክንርከብ ነቲ ዝሃብካና ዕድመ ተኣዘዝናዮ ክንፍጽመሉ ብንስሓ ተሓፂብና ናብቲ ህይወትን ዘለዓለማውነትን ዝኾነ ዘውርሰና ቅዱስ ሥጋኻን ክቡር ደምካን ክንቀርብ ንስኻ ሓግዘና መዓልቲ ምድሓን ሕጂ ኣልካና ኢኻ እሞ ነታ መዓልቲ ምድሓን ክንጥቀመላ ነታ መዓልቲ ምድሓን ናባኻ ክንቀርበላ እቲ ግዜ ክንጥቀመልና ዘይኮነስ ንሕና ነቲ ግዜ ክንጥቀመላ ኣምላኽና ስኻ ርድኣና ኣብ ሕማም ዘለዉ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ከም ሓደ ሰብ ጌርካ ትውሶም ትኽእል ኢኻ እሞ
حمامهم فوس سقايهم أقلل سبارهم تسجن حزنانا صنانا زعرفوا من قصة ورسلنا طميم زلون سألنا سقاب نفس التأثر فتحلنا فحز ولا أكبلنا أبزا سعزيا أبهتا أبسقاي أبقدا قدي أبتفالالي أبهتا زلون لهم أملاكنا نسغادهم هان كلهم طميتك أهتهم سقايهم نبره وغير اللهم قدس እግዚአብሔር أملاكنا كل إخامه كل خنم كل تخيل إخامه بخيلتك بحيلك بسلطانك مسرف طر اللهم زولدنا يوم كلهم أوداتهم أولدهم بارخلنا نعخازو خون قبرلنا نعخازي كون يتهابنا وفيرهم زلو دحن يتولنا قشهم زلو كلهم دما كم قشهم دحن ملسلنا قدس እግዚአብሔር أملاكنا سلا كل تمسجن نفسات أكبرتك وعيماتك ولتت انقات أبرهات صيون إلسابيت نفس كلهم سماعات إرتران أي نفس عرفتها بلنا حزنان كلهم دماء متصنع خبقايمو إسغاط أنا نعلنا بركات أبوتاتنا قدسانا واريات فلنا سماعات نبرابونا سمكاي كرد من قصغات مسا فاركا هم تابسنا ومدماء مدريو نعلات مجبنا ومعبنا احنا نتوددنا ودلنكم تحرقنا دلنا نعوسانا ندقلنا كفو عدفنا فتنا يتأتونا من قصن حيدن كبرن زال عالمنا تكاين معمين وعبزتي ماليا نا قدوس قبل ملا سلامتا سلام لك اللهم حلنا خير دنقليخي سقام هون دنقليخي أدى جابي الصواب ويتا سراوي سلام لك اللهم سخي كبان سبرختيخي لكن سهم مرخيو وملت السقا يا بيهر مساخي وفستي دسي والكي حكياتنا أخسر يلنا نفتو ودخي يسوس كرسوس من تانا محرات لمن لنا آمين